ዝኸበርኩም ተኸታተልትና፣ ሕጂ ካብ ኣስመራ 27 ኪሎ ሜትር ርሒቕና ኣብ ሓየሎ ኢና ንርከብ ዘለና። ከም ትከታተልዎ ዘለኹም ድማ ኣብዚ ቦታ እዚ መፂና ሓደ ፍልይ ዝበለ ታሪኻዊ ዛዕባን ከምኡ ድማ ሓደ ኣቦ ኣብዚ ቦታ እዚ ዝርከቡ መበል 100 ዓመቶም ፅምብል ዝገብርሉ ዘለዉ እዩ። ብቐንዱ ብዙሕ ባህላዊ ሸነኽ እውን ዘለዎ ቦታታት እዩ። ነዚ ኩሉ ሓፈሻዊ ነገራት እዚ ክንተናኸፍ ኢና ናብዚ መፂና ዘለና። ብዕደ መልኣኩ ይቀበል እግዚኣብሔር ኣምላክ። መኣዲ ሃዋርያት ከም ዝባረኸ መኣድና ባረኸ እግዚኣብሔር ኣምላክ። ተባረኸ መዓልቲ ሓጎስ ዕድመ መተሰላ በሎ እግዚኣብሔር ኣምላክ። ኣቡነ ዘበሰማያት ንበል። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ሎሚ ኣብ ኣሰር ሰዓብ ናይቲ ኣብ ዝተፈላለዩ እዋናት እንገብሮ ትሕዝቶ ኤኤምኤን ኣብ ስቱድዮን ኣብ ማእኸል ከተማን ኮይንና ዘይኮንና ነካይዶ ዘለና፣ ካብ ኣስመራ 27 ኪሎ ሜትር ውፅእ ኢልና ሓየሎ ናብ ዝተባህለት ቦታ ናይ ንኡስ ዞባ ሰረጀቓ ውፅኢና ኢና ነዚ ትሕዝቶ እዚ ናባኻትኩም ኣብ ምባል ንርከብ ዘለና። ሓደ ምዕሩግ ዝኾነ ሴርሞኒ ማለት ስነ ስርዓት እዩ ዘሎ ኣብዚ ቦታ። ንሎሚ ቀንዲ ኣብዚ ቦታ መፂና ኣተኪርናሉ ዘለና ዛዕባ ድማ ንምትእስሳር ክጥዕም ንምሕባር ኣብ ፍሉይ ታሪኻዊ ፍጻመ እዚ ቦታ ቀዳማይ ኮይኑ፣ ካልኣይ ኣብ ባህላዊ ንጥፈታትን ሓፈሻዊ ናይ ምንብባርን ምክብባርን ባህሊ ናይዚ ህዝብን፣ ከምኡ ድማ ኣብ ራብዓይ ጽምብል ዝኽሪ ነዊሕ ጉዕዞ ሓዳርን ፍቕርን ኣቶ ስመሮም ኣርኣያን፣ ከምኡ ድማ መበል 100 ዓመት ጽምብል ዕድሚኦምን ኢና ሎሚ ኣብዚ ቦታ ተራኺብና ዘለና። ኣብ ግዜ ሓርነታዊ ቃልሲ ህዝቢ ኤርትራ እዚ ቦታ እዚ ብታሪኽ ዝተመልአን ዘቕበበን ቦታ እዩ። ሓደ ካብኡ ጸኒሕና ናይ ንገልጾ ታሪኻት ዕሙቕ ዝበለ ኣለና። ሓደ ካብኡ ኣብ ስሳታት ሓደ ካብ ጀነራላት ስርዓት ሃይለ ስላሴ ዝነበረ ጀነራል እርገቱ በዚ ጽርግያ እዚ ጠቓና ዘሎ ጽርግያ ሓሊፉ እዩ። ድሓር ተቐቲሉ እዩ። በዚኣ ምስ ሓለፈ ብህይወት ኣይተመልሰን። ከም ኣምሳያን ከም ሕነ ናቱን ድማ ኣብ ትሕቲ ዓዲ ተከሌዛን ዘሎ ህዝብታት ሕነ ናቱ ብዙሕ ህዝቢ ተቐቲሉ ማለት እዩ። ብዝኾነ ናይዚ ዝርዝራት ኣብዚ ነቲ ታሪኽ ኣዳቒቖም ዝፈልጡ ኣቦታትን ኣሕዋትን ኣለዉ፣ ክንመጾ ኢና። ቅድሚ ዝኣገረ ግን ነቦይ ኣስመሮም ኣርኣያ መበል 100 ጽምብል ዝኽሪ ዓመቶም እዩ እሞ ኩልና ኣብዚ ገዛ ዘለና ንዝኽርን ክብርን ኣቦይ ኣስመሮም ኣርኣያ ጣቕዒት ዕልልታን። ሕራይ ተኸታተልቲ ኤርትርያን ሜድያ ኔትወርክ፣ ምውቕውቕን ድምቕምቕን ዝበለ ዕላልን ታሪኻዊ ዋሕዝን እዩ ዘለና። ቅድሚ ናብቲ ታሪኻዊ ዕላል ምስጋርና ግን ሕጂ ተኸታተልትና ሕጽር ዝበለ ብምኽንያት ዝኽሪ ጽምብል መበል 100 ዓመቶም ኣቦይ ኣስመሮም ኣርኣያ ክንሓቶም ኢና ገለገለ ሕቶታት። ከምኡ እውን በዓልቲ ቤቶም ከ ኣበይ ኣላ ትብሉና። ቅድሚ 3 ዓመት ኣደይ ኣስገደት ደበሳይ ካብዛ ዓለም ብህይወት ሓሊፈን እየን፣ ብሞት ተፈሊናና እየን። ሕጂ ኣቶ ኣስመሮም እዮም ናይ ዕድመ በዓል ጸጋ ኮይኖም ነቲ ታሪኽ ናቶምን ክንደአንን ኮይኖም ከዕልሉና እዮም። ሕጂ ብቐጥታ እቲ ወርቃዊ ዕላላት ናይ ኣቦይ ኣስመሮም ከብለኩም እየ። ተኸታተሉና ክቡራትና። ኣቦይ ኣስመሮም፣ እንኳዕ ኣብቅዓና እሞ። እሞ እንኳዕ ሓጎሰኩም እሞ ፈለማ። ምሉእ ሓጎስ ግበረሉ ንኩልና። እወ። እስከ ምሉእ ስምኩምን ኩሉ ሓፈሻዊ ድሕረ ባይታኹም ከተዕልሉና። እሳይ እዩ፣ ሕራይ። ኣስመሮም ኣርኣያ መን ኢኹም ትበሃሉ? ኣርኣያ። ኣባሓጎኹም? ተስፋጽዮን። ሕራይ። ነቲ ናይ ጉዕዞ ሕሉፍ ህይወትኩም ከመይ ትዝክርዎ? መበገሲ እታ ኣንፋ እወ። ህብ ኣብልኒ። ዕድመ ንእስነትኩም? ብዕድመይ? እወ። ብዕድመይ ደኣ ከይዶ 90 ድዩ ዋላስ 100? እወ። ቀሪበ። ኣብቲ ዓንተወይ እንታይ ኢልኩምና? ነብሪ ፍርሓኒ ካልእ ኣየፍርሓኒ ኢልኩምና እሞ፣ እቲ ንእስነትኩም ከመይ ነይሩ እስኪ ሕጂ? እወ፣ ጽቡቕ። ጉስነተይ እወ። ተስፋጽዮን ጭሩም ኣባሓጎይ እዩ። ኣባሓጎይ እዩ። ጉስነት ጥሪት ኣሓ መጀመርያ እወ። ካብ 30 ላዕሊ ኣሓ ተስፋጽዮን ጭሩም ጓሳይአን መናቢአን ባሕርን ዓድን ደላ መሬት ኣነ ዘይረገጽኳ ባሕሪ ነይራ። ድሕሪኡ ጠለበጊዕ ምስአን ከለዋ ከምአን ኣሰረን እንዳሰዓብኩ እሞ ፈተውተይ መሳተይ እወ። እንዳጸዋዕኹ ኣብዛ ዓዲ ንከለ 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 ዝብሎም ኣነ መልእኽተይ ኣነ ከምቲ ዓበይ ክገብር ከለኹ እወ። እቲ ዝዛረቦ እንዳጸሓፍዎ ኣለዉ፣ እንዳረኣይዎ ኣለዉ። ኣነባብሮ ማለት ባሕሪ በረኻ ወራዳይ ወሳጢሪካ እየ። እወ። ድሮ ክሳብ ሕጂ ከምዚ ኣይገበርኩ። እወ። ኣይፈልጣን። ኣይተማሃርኩምን? ኣይተማሃርኩን። እወ። ኣጻኒ ሓንጊን ኣሓ ተስፋጽዮን ጭሩም ሃብታም ኣብዛ ዓዲ ሕተትሉ፣ ካብዛ ዓዲ ሃብታም ዝሓየለን ሲ ነይሩ ብጥሪት ማለት እንስሳ። መን ጓስዮ ነይሩ? ባዕልኹም? ባዕለይ። እሞ እቲ ህይወት ጉስነት ከመይ ትዝክርዎ? ከመይ ነይሩ? ክዝክራ እየ። እወ። እቲ ክጓስዮ እንከለኹ እነውለ ፈተውቲ ኣለዉ፣ ደቆም እውን ኣብዚ ኣለዉ። እወ። ኣሓ ማገረ ተስፋጽዮን ጭሩም ካብ 30 ላዕሊ እየ። ኣነ ግን ኣጣል ተስፋጽዮን ጭሩም መውሎም ባሕሪ ኮርዶ ከላ ኣባጊዕ ንጣኒ ኣሓኒ ባሕሪ እየ ዝወርድ። ወዲ ባሕሪ እየ። ወዲ ባሕሪ ክጓሲ ከለኹ እወ። እንበልኩ ዓዲ ሓየለ እዮም እዚኦም። ኩሎም። ባሕሪ ነብሪ መፂኡ ጤል ዝበሃል ወሲዱለይ ኣይፈልጥን እዩ። ብኸመይ? ስለምንታይ? ብምድፋር፣ ብኸብዲ፣ ብኸብዲ። እዚ ኩሉ ነብሪ፣ ኣባጊዕ፣ ኣጣል ናይ ተስፋጽዮን ኣብቲ ገዛ እናሓደረ እዩ። ንብሎ ዓደይ ሓፍቲ እዩ። ኣብ በረኻ ትሓድር ነርኩም ኣብቲ ንእስነትኩም? መወለይ፣ ኣይ፣ እንታይ ፈልጠ ገዛ? ደካ ባሕሪ ጥራይ። ብስነተይ ባሕሪ ሙሉ ኣነ ዘይረገጽኳ ባሕሪ ትኸውን እምበር፣ ኣነ ዘይረገጽኳ ባሕሪ ሕጂ እንተሓተትኩምኒ፣ ኣነ ዘይረገጽኳ ባሕሪ የለን ብጉስነተን። ግን ኣጣን ባጊዕን ክብለኩም ከለኹ ናይ ጉስነት ከባቢ ዓዲ እየን። እወ፣ ሃይለ ናይ ከባቢ ዓዲ እየን። ኣሓት ተስፋጽዮን ጭሩም ግን ጉስነተን ባሕሪ ሰብ እኳ ይደልየለን። ሓያል ኢኹም ግን ነርኩም ሽዑ? ሓይሊ ነርኩም? እንዳ፣ ሎሚ እኳ እቲ መልሓስ ኣይጎደበን። እሞ እቲ ጸባ ዶ ጠቕመኩም ነይርኩም? ጸባ ጸገብ ኢኹም ነርኩም ሽዑ? እ? ጸባ? እዋ። ዋይ፣ ጸባ ዳ ግዳም ሓድር። ህዛ፣ ጸባ ዳስ መኖም ምስልምና በዚ መጥዓት እንዲ መሪሕና ብኣኦ። እዋ። ብኡ ክመጽእ ከሎ ኣብ እንዳ ኣስመሮም ኣርኣያ ጸባ ንሰቲ ኢሎም ኣላጊሶም ምሳይ ዝውዕሉ ምሳይ ዝሓዙ እዋ። ጽምንቲ ጸባ ዝመጹኒ ነይሮም ሃገር። ኣብቲ ግዳም እዩ ሓደር ናይ ተስፋ ሽዑ። ጽዮን ጥሪቱ። ወዲ ክንደይ ዓመት ትኾኑ ነይርኩም? ሽዑ? እዋ። ጎበዝ። ክትምርዓዉ ከለኹም? ጎበዝ። ጎበዝ። እንታይ ሽዑ ዳኣ መን ክዛረበኒ? ጭውጭውኒ። እዋ። መሳረይኒ፣ በትረይኒ ኣብ ክሳደይ ጥራይ ዝገረ ዝኸይድ። እዋ። ኣነ? እዋ። ነብሪ ኣናብር ከመይ ደምቲ ምድሪ? ነብሪ ዘፍርሃኒ ዋላ ዝብኢ። ጥሒስኩም ትሓልፉ ነይርኩም? ትመለ በስታ። ዝብኢ እናልከብ ቅድሚ። እዋ። ዝብኢ የፍርሃኒ፣ ነብሪ የፍርሃኒ። ዋላ ሓደ መዓልቲ ነብሪ ገጢሙኩም ኣይፈልጥን? እዋ። ለይትን መዓልትን እምበር። ግን ሓንቲ ነብሪ፣ ሓንቲ ጤል ተበሊጹለ ኣሎ እምበሪ፣ ነብሪ ደኣ በዚሕዎም እኳ፣ ግን ኣይብላዕኽዎምኒ። ኣየቕርቦም። ዋላ ብለይቲ ትንቀሳቐሱ ነይርኩም? የሎ እንዲዮም ሓየሎም። ሰምዕኹም ኣለዉ። እቲ ደሓር ክምስክሩ እንዲዮም። እቲ እዚ ግዜ ገዛ ብዓዲ ፈልጦ ደይ ዓዲ። ብድካ ባሕሪ በረኻ ጥራይ ጎስነት ማኒ ድሮ ይሓዝኳል። እወ፣ እወ። እወ፣ ድሮ ከምዚኣ ገብርኳ። ጽቡቕ። ናይ ጥሪት ጉስነት ቀዳማይ ንዋይ ተስፋ ጨንጭሩም ናብ ኣበይ እኳ ናይ ራእያ እኳ እንደ ሰለስተ ኣርባዕተ ኢና ሓሙሽተ ኻ ኾና እየን ነይረን። ግን እንታይ ሰሚዐ ኣቦይ ኣስመሮም? እስኪ። እንታይ ሰሚዐ? ምስ ተመርዓዉ ኣቦይ ኣስመሮምሲ ኣርባዕተ ሓዳር፣ ኣርባዕተ ስድራ እዮም ዝኣልዩ ነይሮም ሰሚዐ። ከመይ ድኣ እዚኣ? እወ፣ ሓቂ። ከመይ ኢልኩም ትኽእልዎ እቲ ኣርባዕተ ስድራ ሓዳር ክትኣልዩ? ዓየ ሓርሸ ጽዒረ፣ መሬት ቀድራ ትሕዝኒ። ሕርሻ፣ መገሻ፣ ባሕሪ ምራት፣ ኣከለ ፍርሃኒ፣ ለይቲ ካብዚ ሰብ ክድቅስ ከሎ በረኻ ዝወርድ። መስተ። ኣናብር ኣብዚ ባሕሪ፣ ጋዕባ፣ ባሕሪ፣ ነብሪ፣ መወዳእታ ዘሎ ምድሪ ከምዘን ኣኽራባት እየን። ከምኣ ክገብር ከለኹ፣ ንነብሪ ደፊረ ድንጉላ ገይረ ክሃርሞ ኣይፈቱን። በዚኣ ክሓልፍ ከሎ፣ ኮፍ ኢለ ከምዚኣ ኢለ ይርእዮ። እወ። ንሱ ኸዓ ኣይትንክፈኩምኒ። ንሱ ኸዓ በዚኣ ማስታ፣ ኣነ ብዚ ከለኹ ብዛ ሃነፍነፍ ክብል ትም ኢሉ። ኣብቲ ዓንተወይ ግን ኣርባዕተ ስድራ ተኣልዩ ነይርኩም ኢልናኩም። እቶም ኣርባዕተ ስድራ እንዳ መነ መን ይበሃሉ? ኣይ፣ እንዴት ለብኻ ኣታ ወደይ? ኦ፣ ዝክርዎ ኢኹም። ናይቲ ነብሪ እኳ እንዳዘከርኩሞ ክሳብ ሕጂ? እወ፣ ማለትሲ፣ ኣርኣያ ክበሃል ከሎ፣ እወ። ቀዳማይ ኣቦይ እዩ፣ ኣርኣያ እዩ። እወ። ቀዳማይ ቅድሚ ኣቦይ ተስፋጽዮን ጭሩም ኣባሓጎይ እዩ። መነባብሮ ዝኣልዮ፣ ዝዓየን ዝብሎን ብጥሪቱ ብማሕረሱ ብሕርሹ ኣጣሉ፣ እሕኡ፣ ማሉ፣ ጉስነት ባሕሪ ኣነ ዋና። ኣባሓጎኹም እዮም ንሶም? እዞም ኣባሓጎይ እዮም። እወ፣ ክልተ ጠቒስኩም። ጉስነትን። እቶም ክልተ ከ እንዳ ዓይነት ስድራ እዮም? እ? ካብቶም ኣርባዕተ እቶም ክልተ ከይነት እዮም? እወ፣ እወ። ተስፋጽዮን ርጋህን እዮም ዝበሃሉ። ከመይ ድዮም ነይሮም? ኣጣል። እወ። ኣሓ፣ ኣሓ። ናልካ ቁም ኣለዉ ዓዲ ነውለ። እወ። ካብ 30 ወላዕሊ እምበር ካብ 30 ታሕቲ ድጉስ ባሕሪ ጥራይ ድጓስያ ጥሪት ምስ ናይዛ ዓዲ እንዳኣተዋ። ሓደ መዋእል 100 ዓመት ተጓዒዝካ ከምዚ ዓይነት ዋሕዚ ታሪኽ ወይ ዕላል ዘለዎ ከተካፍል ምኽኣል ሓደ ናይ ባዕሉ ሓይሊ እዩ። ሕጂ እውን ዕላልና ምስ ኣቶ ኣስመሮም ኣርኣያ እናቐጸለ እዩ። ኣቶ ኣቦይ ኣስመሮም፣ መርሓባ በል። በዓልቲ ቤትኩም ከ ኣደ ኣስገደት ጓል ደበሳይ፣ እወ። ከመይ ከም ትዝክሩ፣ ከመይ ትገልጽወን እስከ? እሳ እዩ። ለዋህ ምንባረን ይግለጽ እዩ እሞ፣ ጽቡቕ። እስከ ኣዕልሉና ብዛዕባአን። ብጣዕሚ ተዛሪብካ። ብጣዕሚ ብልቢ ኣስገደት ካብ ዘከርካለይ፣ እወ። ፍርቂ ዝጀሃር ኮንካ ኣለኻ። ኣብ ደቀይ ኣባጅጎ ውላድ ሃቦም ደቀይ ፈልጥዎም። ጓል ደበሳይ ከዓ ኣስገደት ደበሳይ። ከም ጓል ደበሳይ፣ እወ። ከም ጓል ባሻይ ደበሳይ ደኣ እሞ ኣብ ዓለም ደቀይ ከምኡ ሕጂ ዕለት ሂቡ እቶም ንኣሽ ዘለዉ ደቀይ በዓል ተመርዕዮም እዮም። እወ። የብለይን። ግን እቶም ደቃ ከምቶም ኣቦታቶም ዕለት ሃቦም። መኣስ እየን ብህይወት ተፈልየን? ዓመታት። ክንደይ ገይረን ካብ ዝሞታ? ዓመታት መወዳእታ የብሉ። ከመይ እዮም መዓት ክትብለኒ ከለኻ? ተኸታተልትና ቁሩብ ናይ ምርሳዕ ጉዳይ ኮይኑ እምበር፣ በዓልቲ ቤቶም ኣደ ኣስገደት ባሻይ ደበሳይ፣ ሕጂ ብህይወት ብሞት ካብ ዝሓልፋ 3 ዓመት ገይረን ኣለዋ። ኣብዚ ገዛ ካብ ዝጸንሓና ታሪኽ ማለት እዩ። ዕላልና ሕጂ ግን ምስ ኣቦይ ኣስመሮም ኣርኣያ እውን እናቐጸለ እዩ። ኣብ መደቀሲኹምሲ ካብ ቀደም ሒዝኩም ጸጸር ትገብሩ ነይርኩም ኣቦይ ኣስመሮም? እወ። እንታይ እያ እዛ ጸጸር ደኣ? ጸጸር ዶ? እወ። ድቃስ ከይወስደኒ። ኣብቲ ምድሪ ጥዑም ቦታ፣ ኣብቲ ቁሱም ቦታ ክድቅስ ከለኹ፣ መውለይ፣ ዓለተይ መጸጸር ኣይፈትዎን እዩ። ባዚ በርካ ድቃስ ክወስዶ ይፈትን እየ ፍጥረተይ። 100 ዓመት መቸምስ ኣብ ታሪኽ መዋእል እዩ። እወ። ሓደ ምዕራፍ እወ፣ ናይ፣ ኣሎ ወረ ሓቂ እዩ። ብክፍለ ዘመን እውን ዝጥቀስ እዩ። ሓቂ እዩ። ፍሉይ ነገር እዩ። ብዝኾነ ኣብዚ ታሪኽ እዚ ኣቦይ ኣስመሮም ጎኒ ጎኒ ነዕልሎ ዘለና ታሪኻት ክሳብ ሕጂ ማዕረ ክንደይ ናይ ምዕቃብ ንብረት ሕብረተሰብና ኣብ ኩሉ ዝረአ ሓረስቶትና ማለት እዩ። ካብኡ ዘይሰናነፍ ናይ ኣቦይ ኣስመሮምን 50 ዓመት ዝገበረት መሳርሒቶም ናይ ሕርሻ ነዊት ኣላቶም። ክዝክርዋ እንተኽኢሎም ብዛዕባ ክሓቶም እየ። ኣቦይ ኣስመሮም፣ 50 ዓመት ዝገበረት ነዊት ኣላትኩም፣ በዚ ድሕሬና እውን ኣላ። እታ 50 እሞ፣ 50 ሰማይ ሃብካ እያ። ካበይ ዝመጸት እያ? ካብ ጋዕባ ባሕሪ። ካብ ጋዕባ? ካብ ባሕሪ። ካልእ እውን ጎኒ ጎኒ እዛ 50 ዓመት ዝገበረት ነዊት፣ 40 ዓመት ዝገበረ ንህቢ እውን ነይርኩም። እወ፣ ነይርኩም። ሕጂ የለውን እምበሪ? እወ። ኣነ ዳ ሓደ ጥራይ እየ። 40 ዓመት ገይሩ? እወ፣ ህዳ። መግበይ መዓር እዩ። እወ። እወ። መግበይ ብደይ ንህቢ ባሕሪ ወሪደ፣ ባሕሪ ወሪደ መዓር ከይበላዕኩ ኣይኣቱን እየ ገዛይ። ካልእ ግን እንታይ ኣሎ ዘይተዛረብኩምላ? ቀደም ኣብ ግዜ ወተሃደራት፣ ኣብ ግዜ ደርጊ ዋላ ሃይለ ስላሴ፣ እወ። ገዛኹምሲ ሻዕብያ ይኣትውዎ እዮም ኢሎም ስለ ዝጥርጥሩ እቶም ጸላእቲ፣ እወ። ይቃጸውኹም ነይሮም መስለኒ። ከምኡ ሰሚዐ። ሓቂ ድዩ? ሓቂ። እዋ። እወ። ይኣትዉ ነይሮም እዮም ሻዕብያ ኣብ ገዛኹም? ገዛይ? እዋ። እቶም ሓደ ክልተ ሳይ ዝኾኑ ንመን ይብሉ ነይሮም? ተጋደልቲ ነይርዎ እንዲ ሃገር። እዋ። እዚኦም ወዲ መንግስቲ እዚ ምስኦም ዕርክነት ኣለዎ፣ ሓደ ክልተ። ከምዚ ሕጂ ትዛረበን ዘለኻ። እዋ። ፈተውቲ ኣክል ታሪፍ እኖም እንዶ። ካብኦም ሕጂ ክልተ ሰለስተ ኣፈተውቲ ክመጹ እዮም። ኣለዉ። ንዕናይ መዓር ክንበልዕ፣ ንዕናይ መዓር ክጥመና ክንብል፣ ንዕናይ መዓር በሊዕና ንብል፣ ንዕናይ ጸባ ናይ ኣጣል ናይ ሓ ክንሰቲ፣ ንዕናይ ጸባ ኣለዎ ገለ ኣሎ፣ ኣብ ኣስመሮ መርያ ኣሓና ጣል ንግዳም ሓዚለን ኣለዋ፣ ክንሰቲ ክንበልዕ። እዚ ሓቂ እዩ። ሓቂ እዩ። ሻዕብያ ግን ኣትውኹም ነይሮም ኣብዚ መጹ? ዋ፣ ሻዕብያ ደኣ። ካበይ ይመጹ ነይሮም? ሻዕብያ ደኣ ኣሕዋተይ እንድዮም። ካበይ ይመጹ? ካብዚ ባሕሪ። በዚ? እዚ ባሕሪ፣ በዚ ንባኦ ሸባህ መሓሪ። እዋ። ኣሕዋተይ እንድዮም ከምዛ ዘለዋ። እሱ ዕሉል ተጋዳላይ። እዋ። በረኸት ድዩ? በረኸት ኣዝዩ መንፍዓት ነይርዎ። ጠማ መንፍዓት ክብል ከኣ መንፍዓቱ እግዚኣብሄር ይፈልጦ። ግን ስምምዕ ምስ ገባር፣ ስምምዕ ምስ ናይ ገድል ዘለዉ ተጋደልቲ ጓልን ወድን። ጸጋይ እዩ። ጸጋይ። 100 ዓመት ክትጸንሕ ኣብ ህይወት ጸጋይ ናይ ብሓቂ። ጸጋይ ደኣ እሞ። እሞ ዕልልታ ናብ ኣስመሮም። ኣታ እንታይ ብረኽቲ መዓልቲ እያ። እሞ ተኸታተልትና፣ ነቢ ኣስመሮም ሎሚ ጽምብል መበል 100 ዓመቶም እዩ። ጎኒ ጎኒ እውን ካልእ ታሪኻት ኣለና ዝድህሰስ። ሕጂ ኣብ መንጎ ኣቢልና ነቢ ኣስመሮም ከይነድክሞም ናብቲ ካልእ ታሪኻዊ ዛዕባ ክንሰግር ኢና። ተኸታተልትና ሕጂ እውን ምክትታልኩም ክትስዕቡ ብኣኽብሮት ንዕድም። ዝኸበርኩም ተኸታተልትና፣ ካብ ዕላል ኣቦይ ስመሮም ኣርኣያ ቁሩብ ኣብ መንጎ ኣቢልና ዕረፍቲ ክወስዱ ጌርና ናብ ናይ ታሪኽ ፍጻሜ ተሰጋጊርና ኣለና። ናይዚ ህዝቢ ታሪኽ ኣዝዩ ዘይነጽፍ ታሪኽ እዩ። ንወለዶታት ድማ ክዝከር ዝነብር ታሪኽ እዩ። ኣብ ኣሰር ሰዓብ ናይዚ ሓደ ፍሉይ ፍጻመ ታሪኽ ኣተኣሳሲርና ኣብ ጎነይ ዘሎ ሓደ ጋሻ ኣለና። ንሱ እውን ምስቲ ታሪኽ ምትእስሳሩ ባዕሉ ከዕልለና እዩ። እንታይ እዩ ሓደ ፍሉይ ታሪኽ ዘለዎ። ቅድሚ ብቐጥታ ናብ ታሪኽ ምእታውና ግን ምትእስሳር ድሕረ ባይታ ሓረግ ምስ ኣቦይ ኣስመሮም ኣርኣያ ቁሩብ ከዕልለና እዩ። ሕራይ ፈለማ ብዙሕ ኢና ነመስግን፣ ነዚ ቃለ መጠይቕ ፍቓደኛ ምዃንካ። ቅድሚ ብቐጥታ ናብቲ ታሪኽ ምእታውና፣ ስምካ ኣላልዮም ኣለኹ ንተኸታተልትና። ጽቡቕ። እቲ ሓረግ ምትእስሳር ምስ ኣቦይ ኣስመሮም ኣርኣያ ክትገልጸልና፣ እንታይ እዮም ኢኻ እስኻ? ጽቡቕ። ኣነ ንያስመሮም ወዲ ሓብቲ እየ። ኣኮይ ማለት እዩ። ቀንዲ ሓረግ ምስኡ ኸዓ ጥቡቕ ኣቦና እዩ። ምኽንያቱ ሲ ሕጂ ቀስ ኢለ ክመጾ እየ፣ እቲ ከመይ ኢሉ እዩ ጠቢቑ ማለት ሲ ኣኮታት ኣለውና እንድዮም። ግን ብዝያዳ ምስ ያስመሮም ከምኡ ዘግበረኒ ኣደይ ኣብዚ እያ ተመሪዓ፣ ከብዲ ዓዲ። ሕጂ እቲ ሞት ምስ ኣጋጠመ ናይ ኣቦይ እሱ ይዕብየና። ቀንዲ እዚ እዩ። ኣቦይ ኣስመሮም እቲ ወለዶ ኣቦትኡ እንድዩ፣ እዋ። ኣኮይ እዩ። እዚ ቀዳማይ ሓረግ እዩ። ካልኣይ ሓረግ ከኣ ንሱ ኣብ ትሕቲኡ ስጋብ ክንዲ ሰብ ንኸውን፣ ስጋብ ድምርዖ ኣነ እሱ ይዕብየና። ምኽንያቱ እንዳሓረሰ ማል ተለውና እንዳጓሰየ፣ ዝሕገዝ ተሎ እንዳሓገዘ፣ ነቶም ትሕተይ ዘለዉ ኣሕዋተይን ኣነን እሱ ስለ ዘዕበየና ጥቡቕ ዝምድና በዚ ኣለና ማለት እዩ። ብጀካ እቲ ኣብቲ ሓረግ ናይ ዝምድና ማለት እዩ። ከምቲ ዓንተወይ ከዕልሉና ዝጸንሑ ኣቦይ ኣስመሮም፣ ኣርባዕተ ስድራ ኣልዩ ኣሊ ዝበሉና ሓደ ካብኡ። ሓደ ካብኡ እስኻ ኾንካ። ጽቡቕ። እሞ ፈለማ እንኳዕ ሓጎሰና መበል 100 ዓመት ጽምብል፣ ኣሜን፣ ናይ ኣቦይ ኣሜን፣ ኣስመሮም ኣሜን፣ ኢሎሚ። ሓጎስ ሃብኩም። ጎኒ ጎኒ ግን ናብቲ ታሪኽ ክንኣቱ፣ ናብቲ ናትካ ታሪኽ ክንኣቱ ሕጂ። ታሪኽ ናተይ ጸላም ሰንበት ምናልባት ንእሽተይ እየ ነይረ፣ ወዲ 7 ዓመት እየ ነይረ። ስድራይ ብሽቕለት እዮም ዝናበሩ ነይሮም ኣብ ቁርደት። ኣቦይ፣ ሓብተይ፣ ኣነ ኢና ነርና ኣብታ ፍጻመ እቲኣ። ኣደይ ኣጋጣሚ መርዓ ነይሩ፣ ኣብዚ ናይ ተኽሰንበት ወዲ ክብሮም ወዲ ሓውባ ኢላ ምስ ወጸት ኣይወረደትን ነይራ፣ ኣይተመለሰትን። ብድሕሪኣ እቲ ፍጻሜ ተኻይዱ ማለት እዩ። እንታይ እቲ ፍጻሜ? ኣብቲ ጸላም ሰንበት ዝገጠመ ሽግር ብዙሕ እንድዩ። ሕልፍ ሕልፍ ኢልና ክንዛረበሉ እንተኾይንና ግን እቲ ፍጻሜ ኣነ ከም ዝርድኣኒ ቆልዓ እየ ነይረ፣ ብሹቕ እዩ ጀሚሩ። ካብዚ ግን ንሕና ብመገሻ ኢኹም ከድኩም? ንሕና፣ ኖ፣ ንሕና ነበርቲ ኢና ኣብኡ። ኣብኡ ኢኹም? ኣብኡ እዩ፣ ኣቦይ ሸቃላይ እዩ እኮ ነይሩ። ከይድኩም ናብኡ። ኣደይ ግን ገሻ ኣብዚ መጽያ ነይራ። ካብኡ መርዓ፣ ሕጂ ኩላና እኮ ምተወዳእና ኣብቲ እዋን እቲ። ግን ኣብዚ ስለ ዝመጸ ንሳ ገለ ክፋል ኣሕዋተይ ሕጃ፣ ኣነ ግን ትምህርቲ ጀሚረ ስለ ዝነበርኩ ኣብኣ ጸኒሐ ምስኦም። ኣብኣ ጸኒሐ፣ ኣቦይ ይዝከረኒ ምጽእ ኢሉ ሓደ ጃሱስ ሰንበት እዩ ነይሩ። ሓደ ጃሱስ ተቐቲሉ ስለ ዘሎ ብዚ ነዚ ቆልዓ ካብ ኢድካ ከይትፈልዮ ይብላ። እዋ። እሰምዖ ነይረ። ናይ ቆልዓኻ ኣይርስዕን እዩ። እታ ሓብተይ ዕብይ ኢላያ፣ ምህርቲ ከኣ እያ፣ ታሽዓይ ክፍሊ ገለ እያ ነይራ ኣብቲ እዋንቲ። ኣዝያ ከኣ ትኩርቲ እያ ነይራ፣ እንታይ ሽሙ። ሕዝዮ ኢልዋ ይኸይድ። እዚ ሕጂ ኣብ ከባቢ ፋዱስ እዩ። ኦረዲ ድሕሪ ፋዱስ እቲ ተኹሲ ይጅምር። ጀሚሩ፣ ብሹቕ እዩ ጀሚሩ። ምስኡ ሃላልታ ሓዊ እንዳ ተኣጒዱ ህሩብል ኣቦይ ብጉያ መጸና። መጺኡ ውጹ በሉ፣ ዝገ ንበል ገለ ኢሉ ኣብታ ደንበ ከውጻና ይዝከረኒ። ኣውጺና ንቆልዓ እየ። ሞት እንታይ ኣይፈልጦን እየ። እቲ ሆ ዝብል ዘሎ ኣይፈልጦን እየ። ጥራይ ተኹሲ እዝነይ ይሰምዕ። ንሳቶም ማራ ይጭነቑ። ሰንበት መዓልቲ እያ። ሰንበት። ካብኡ እቲ ተኹሲ እናቐረበ መጺኡ፣ ሓዊ እውን እንዳበርትዐ መጺኡ፣ ኣውያት እንዳበርትዐ መጺኡ፣ ኣብ ጥቓ ገዛና በጺሑ ማለት እዩ። ሕጂ ኣብቲ ከባቢና ድኳን ነይራ፣ እንዳ ሳልሕ ትበሃል። እንዳ ሳልሕ ትበሃል ድኳን ምስ ነበረት፣ እቲ ሳልሕ ዝበሃል ብክስታዩ እቲ ድኳን ናይ ባርካ ከምዚ መስኮት እዩ ዘለዎ። በዚ ኾይንካ ብመስኮት ኢኻ ትሸይጥ፣ ትሸየጥ። ብኣ መሊቑ ምስ መጽዎ በቲኣ፣ ብኣ ሃዲሙ ብደንቤና መጺኡ። ጥራይ እግሩ። በታ ደንቤና ገይሩ ሓሊፉ። እቶም ኣምሓራ ንዕኡ ከርክቡ ደድሕሪኡ መጹ። ንሱ ከይዱ ግዳይ ንሕና ኮይና ማለት እዩ። ኣባና ኣላግሾም በጥበል ኢሎሞ ነቦይ፣ ዝከረኒ ሕጂ በጥበል ኢሎሞ፣ ኣምሓራ ኣይፈልጥን፣ እንታይ ትብሉ ኣለኹም ገለ ኢልዎም። ሓብተይ ኣምሓራ ስለ ትፈልጥ በጥበል ይብሉኻ ኣለዉ። ንሕና ገባር ኢና ትብሎም ሕጂ። ሓብተይ ማለት እዩ። ንሕና ገባር ኢና ኢላ ክተረድኦም ተፈተነት። እቲ ሓደ ቀጥታ ስጉምቲ ወሲድላ። ሃሪምዋ። በቃ ስጉምቲ ወሲድሉ ነቦይ ለምለም። ሓፍትኻ? እዎ፣ ሓብተይ። በኹሪ ናይቲ ገዛ ማለት እዩ። ስጉምቲ ምስ ወሰደሉ ነቦይ ሓብተይ ብነድሪ ኣብቲ ኣምሓራ እያ ኣትያ። ስለምንታይ ኢላ ገባር ኢና ክትብል ከዓ እቲ ሓደ ከዓ ንዓኣ ከዓ በላ። ተሲኣ። ተሲኣ ቅድም እዚኣ እያ ተሃሪማ፣ እዚኣን ጡባን ተሃሪማ፣ እዚ ከረን ተጀሊዑ እዚ ተሲኣ። ምስ ተሰት ደጊሞማ ኣብዚ ኣብቂዓ ማለት እዩ። ካብኡ ኣነ ከይደ ንስሜን ኣብታ እዋን እቲኣ ኣብታ እዋን እቲኣ ነይረ ምስኦም ጠጠው ኢለ ከምዚ ኢለ። ተሓቢኻ ዋላ ጠጠው? ዋላ ሓንቲ ኣይተሓባእኩን። እዚኣ ኢለ ነይረ። ግን ቆልዓ ስለ ዝኾንካ ግን? ኣይርድኣንን እዩ። ዋላ እቲ ክወድቁ ኣይርድኣኒ። ዋላ ማለት ሞት እንታይ እዩ ኣይፈልጥን እየ። ጥራይ እቲ ድምፂ ግን እሰምዖም። ካብኡ ንዓዲ ሰይድና ገጽና፣ ንዓዲ ሰይድና ገጽ ኣምሪሐ። ስድራይ ምስ ወደቑ ከይደ። ሕጂ ስድራይ ድሞቱ ይመስለኒ፣ ቁሊሕ እብል ነይረ፣ ከርክቡኒ። መጹኒ፣ እቲ ህዝቢ ሃድም ነይሩ። ከይድና፣ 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 ሓደ ሙሉጌታ ዝብሎ ወዲ ገረዝሄር ይብሎ ኣብቲ ከባቢና። ምስኡ ክልተ ቆልዑ ውዒና፣ ንዓዲ ሰይድና ኣቲና። ዓዲ ሰይድና ምስ ኣተና፣ ዓዲ ሰይድና ማራ ኣነ ከየመስገንክዎም እውን ይሓልፍኒ። ሕጂ ጽቡቕ ኣቀባበል እዮም ገይሮም ነቲ ህዝቢ። ምኽንያቱ ቆለውዕ ነይሮም፣ ስድራ ዘይነበሮም፣ ስድርኦም ዝተሓርዱ፣ ከምዚ ናተውትና ካልእ ነይሮም፣ ካልእ ነይሮም፣ ዝባህረሩ ነይሮም። ንዕኦም እንዳሓብሓቡ፣ እንዳሓብሓቡ፣ እንዳሓብሓቡ ምግቢ እንዳቀረቡ ኮታ ጽቡቕ እንግዶት ገይሮምና። ነቲ ዝሃደመ? ነቲ ዝሃደመ ተቐቢሎም፣ ንኹሉ ተቐቢሎም ጽቡቕ እንግዶት ምስ ገበሩልና፣ ንዓይ ነቲ ቆልዓን ብፍሉይ ሒዞምና ማለት እዩ። ምስ ሓተቱና፣ ስድራኹም ከ? እቲ ስድርኡ ኣይሞቱን። ዜሩ ይመጽእ እምበር ትሕት ኢሉ እዩ ነይሩ ገዝኡ። ኣይበጽሕዎን እቶም ኣምሓራ። ካብ እታ ገዛና እዮም ተመሊሶም። ሕጂ ንዓይ ግን እንታይ ምሰሉኒ ነጊረዮም፣ ስድራይሲ ወድቁ ወዲቖም ከምዚ ኢሎም እዮም። ሕጂ ኦረዲ ሞት ምዃና ተረዲኣቶም ንሶም። ነዚ ቆልዓ እዚ ብሓደራ ሕዝዎ ተባሂለ ምስ ተሓዝኩ፣ ናይ ቆልዓ ነገር እንታይ ኣለዎ? ንዖም ካይነገርና ክልቴና መኺርና ምስቲ ቆልዓ ከይነገርናዮም ኣብ ሰለስተ መዓልትና ኣቑርደት ተመሊስና። ስድራና ከነናዲ ኢልና ኣይነገርናዮም ንንዖም። ተመሊስና ገዛና መጺና፣ ንሱ ገዝኡ ከይዱ፣ ኣነ ገዛ ድሕሪ ክንደይ ትምለስ ኣለኻ ንገዛ? ሕጂ ኣብ ሰንበት እንዲ ረቡዕ ገጸ ምለስ ኣለኹ። እወ። እወ፣ ዚሒሉ ተባሂሉ ረቡዕ ገጸ ተመሊሰ። ሕጂ ሕጹር እየ ዘለኹ እምበር ኣብኡ እውን ፍጻሜ ተገብረ ነይሩ። ካብኡ እውን ቀጺልና ሃዲምና እንዲና ኣምሓራ መጺኦም ተባሂሎም ሃዲምና ሰብ ተዳሂሉ እዩ ነይሩ። ድሓን ንሱ ንግደፎ። እንታን ግዜ ከይነውሕ። እታ ስድራ ጥራይ ስለ ነተኩር ዘለና። እወ፣ ሕጂ መጺኤ እንተመጻእኩ ኣቦይ ቆቡዕ እዩ ዝጥቀም ነይሩ። ነታ ቆቡዕ ከምዚኣ ኢላ ደም ረጊኣ መሊኣ ትጸንሓኒ። ጸኒሓትኒ ብኣ፣ ዋላ ሓንቲ ኣሎ እየ ዝብል። ብሪውሪው ይብል ገዛ። ሓፍትኻ ኸኣ ከምኡ? ሓብተይ እውን ተላዒሎም እዮም። ኣልዒሎሞም እዮም፣ ተቐቢሮም። መን ካልእ ህዝቢ ኣልዒልዎ? እወ፣ እቲ ህዝቢ ኣብቲ ከተማ ዝነበረ ኣልዒልዎም እዩ። ሕጂ እቲ ከተማ ፍርቁ ግዳይ ኣይኮነን ነይሩ እንዲ፣ ካብ ከተማ ንታሕቲ እቲ ምቕታል ነይሩ። እቲ ኣብቲ ከተማ ዝነበረ ህዝቢ ሕጂ ኣልዒሉ ቀቢርዎም እዩ። ብጅምላ ተቐቢሮም እዮም ኮታ። ትፈልጥዎ ኢኹም፣ ሚድያታት ብዙሕ ተራእዩ እዩ። ገሊኦም ተቐቢሮም እዮም በብሰለስተ በብኣርባዕተ ዝተቐብሩ ብዙሓት እዮም። ዳርጋ 300 እዮም ግዳይ ኮይኖም ኮ ሽዑ። ኣብቲ እዋን፣ እዋ። እዋ። ሕጂ ገብረ ህይወት ተኽላይ ዝበሃል ነይሩ። ንሱ መጺኡ ምስ ብጾቱ ወዲ ዓድና እዩ፣ ሓውና እዩ። መጺኡ ምስኦም ኮይኑ ኣልዒሉ ቀቢሩ፣ ኣብቲ ቦታ ናይ ክርስትያን ወሲዱ ቀቢሩ። እቲ ጉዳይ ደሓር መን ከም ዝነገሮ ኣብኡ መጺእኒ ዕንይኒ ክብል ኣብታ ቦታ መጺኡ ካብኣ ወሲድኒ። ንዓኻ? እወ። ሰሰብ ከኣ እክብ እዩ ነይሩ ነሽዑ። ገለ ንሱዳን ገጹ ዝኸይድ፣ ገለ እውን ብኡ ገይሩ ንበረኻ ዝጠፍእ ብዙሕ እዩ ነይሩ። ሕጂ ኣነ ግን ተመሊሰ። እወ። ገብረህይወት ተኽላይ ምስ ሰበይቱ ከየመስገንክዎ ኣይተርፍኒ፣ ሓብሒብና ማለት እዩ። ኣብ ገዛ ኣትዩ ኣጆኻ ኢልኒ። ሕጂ ክሳብ ሽዑ ግን ስድራይ ክመጹ እዮም ዝብል ኣብቲ ሕልሚ ነይርኒ። ኣብ ዘረባኻ ግን ኣቶ ኪዳነ ረዲ፣ ክመጹ እዮም ዝብል ስድራይ እምንቶ ነይርኒ ትብል ኣለኻ እሞ፣ ኣብ ቅድሜኻ እንድዮም ተሃሪሞም ኣቦኻን ሓፍትኻን። ኣዚኻ ዲኻ ቆልዓ ነርካ ኮይንካ? ነቲ ፍጻመስ ገጢምካ እዩ ቅድሜኻ ምስለኒ። ጠቐስካዮ። ገጢምኒ እዩ። ሕጂ እንታይ ይቐትል ድዩ ኣይቀትልን እዩ፣ ኣብ ቅድሚኡ ሞት ርእየ ኣይፈልጥን እየ። ከምኡ እውን ተጋጢምኒ ይፈልጥን እዩ። ሕጂ እሞት እዮም ኢለስ ሕሳብ ኣይነበረን፣ ልቢ ዘይምህላው እዩ። ስንባደ እውን ክኸውን ይኽእል። ዋላ ካብቲ ቁልዕነት ተበገሰ እውን ክኸውን ይኽእል እዩ። እምበር ኣብ ቅድሜኻ እዮም ወዲቖም። ኣብ ቅድመይ እዮም። ሕጂ ከምዚ እዩ እቲ ነይሩ እቲ ፍጻሜ። ካብኡ ኣደይ ወሪዳ ድሕሪ 40 መዓልቲ ካብዚ ወሪዳ? ወሪዳ ተረዲኡ ማለት እዩ። እዚ እቲ ቦታ እውን ንዘይተጋግየ መኪና ሽዑ ጠጠው ኢላ ነይራ ንግዚኡ። ዕግርግር ኮይኑ ተባሂሉ ጠጠው ኢላ ነይራ። ኣውቶቡስ ጠጠው ኢላ ነይራ፣ ን40 መዓልቲ ደኹን ጠጠው ኢላ። ድሕሪኡ ወሪዳ፣ ንብረታ ኣመት ክትገብር ኢላ፣ ብዙሕ ንብረት እዩ ነይሩ፣ ሳይክል ዶ ከምዚ፣ ማለት ጥሪት ነይሩ ዓቕሙ። ንዕኡ ሸይጣ ሸያይጣ፣ ምስ በዓል ገብረሂወት ኮይና፣ መቓብሮም ኣለቕሊቓ፣ ንዓይ ሒዛኒ ኣብዚኣ መጺኣ ማለት እዩ። ካብኣ ኣብዚኣ ጀሚረ ናብራ። ኣብ ዘረባኻ ከምዚ ዝገለጽካዮ፣ ነዚ ፍጻሜ እዚ እናሻዕ እናኽዝክሮ፣ ነዚ ኣብ ቅድሜኻ ዝተፈጸመ ሕማቕ ስእሊ መዓር ክንደይ ይመላለሰካ? እንታይ ዓይነት ነገራት ከ ይትርፈልካ ኣብ ውሽጥኻ? እወ። እዚ ሕማቕ ኣሰር መንግዛእቲ ኣብ ልዕሊ ህዝቢ ኤርትራ ዝተፈጸመ ታሪኻት፣ ንስኻ እውን ብቐንዱ ስለ ዝገጠመካስ ከመይ ስምዒታት ይፈራረቐካ ኩሉ ግዜ ነዚ ክትዝክሮ እንከለኻ? እወ፣ ይፈራረቐካ እዩ። ከመይ እንዲሒልካ ማለትሲ፣ ኣነ ብዙሕ ዕድላት እዩ ጠፊእኒ። ሓደ ስድራይ ብዓቢኦም ከየለለይክዎም እዮም ከይዶም። ናቶም ናፍቖት ኣለኒ። እዚ ግዳይ ምዃኖም፣ ማዕረ ክንደይ መግዛእቲ ከቢድ ምዃኑ እፈልጥ። ካልኣይ፣ ኣነ ክኾኖ ዝግብኣኒ ብዙሕ እየ ጠፊኤ። ትምህርቲ ጎዲለኒ፣ ፍቕሪ ጎዲለኒ፣ ምትዕብባይ ጎዲለኒ፣ ብዙሕ ስነ ምግባር ካብ ስድራይ ክመሃሮ ዝግባእ ጎዲለኒ። ካልእ ህዝቢ ኤርትራ እውን ከምኡ ማለት እዩ። ሕጂ መግዛእቲ ቀሊል ኣይኮነን። መግዛእቲ ድሓድጎ በሰላ ናይ ሽዑ ሞት ጥራይ ዘይኮነ፣ ንድሕሪኡ ንነዊሕ ዓመታት ዝኸይድ ድኽነት፣ ንነዊሕ ዓመታት ዝኸይድ ጭንቀት። ኣነ ሕጂ ብባህሪ ሓራቐ፣ ካብኡ እውን ተላዕለ ክኸውን ይኽእል እየ ትብሎ። እወ። ሕጂ ዋላ ናይ ባህሪ ክህልወኒ ይኽእል፣ ግን ካብኡ ዝተላዕለ እውን ክኸውን፣ ሓደ ሓደ ክዝክሮ ከለኹ ኣብ ጽሉል እቕየር። ስለምንታይ? እቲ ግናይ ምስሊ ዝበልክዎ ንሱ እዩ። እወ፣ ኣብ ጽሉል እቕየር። ስለምንታይ? ኣነ እንታይ እዚ ዓለም እዚ እንታይ ኢለ ኣብ ደየድሊ እውን ማለትሲ ዝጭነቐሉ እዋን ኣሎ። ግን እቲ ኣብዚ ዝጸንሐ ስድራ ቤት ብህዝቢ ኤርትራሲ ብሩኽ እዩ። ዓቢና። ብዝኾነ ብወፈራ ኢና ዓቢና እኮ ንሕና። ኣብ ሓቂ እንተመጺእካ፣ ኣያይ እንተሓገዘኒ፣ ከምኡ ዝኣመሰሉ ኣያታተይ፣ ኣኮይ ነይሩ፣ ኣያታይ ዘርጋብር ንርእሱ ተሰዊኡ እምበር፣ ኩሎም እንዳተሓጋገዙ እዮም ዕብዮምኒ። እቲ ዓዲ እውን ገዛ ርእሱ፣ እቲ ዓዲ እውን ዕቢና እዩ። ብኸመይ ዕቢና? ወፈራ ንገብር፣ ብደይ ማይ እንጀራ ሕግዘና። ገለ ንገብር፣ ከምኡ ሕግዘና። ገዛ ንሰርሕ፣ ከምኡ ሕግዘና። ሕጂ እዚ ናይ ደገፍ ከምዚ ረኺብና ኢና እምበር ምጠፋእና እኮ። እዚ እውን ኣዝሒልና ተራ ኣለዎ ማለት እዩ። ተኸታተልቲ ኤርትርያን ሜድያ ኔትወርክ፣ ካብዚ ጻልጣ ዕላል ናይ ኣቶ ኪዳነ ረድኢ እንታይ ንዝክር ኣለና? እዛ ሃገር እዚኣ ሃገረ ምክብባርን ሓባራዊ ምንብባርን ከምኡ ድማ ሃገር ወፈራ ምንባር እዩ ምዃኑን ክሳብ ሕጂ ዝገልጸልና ዘሎ። ክንቅጽል ዕላልና። ሕራይ፣ ኣቶ ኪዳነ ናባኻ ክምለስ፣ ካብዚ ኩሉ ሕማቕ ነገራት ወጺኻ፣ ሎሚ ኣቦ ክንደይ ውሉዳት ኢኻ ኮይንካ ዘለኻ? እወ፣ ሎሚ መስገን እግዚኣብሔር 10 ቆልዑ ኣለውኒ። እወ። እዚኦም ከኣ ተማሂሮም፣ እሱ እውን ኣብኡ የብቅዐን። እቲ ናይ መግዛእቲ በሰላሲ ንስድራይ ኣርኪቡ፣ ኣነ እውን ሰንኪለ ድሕሪኡ ኣብዚ ወራራት። እወ፣ ርእስኻ ከም ተሃረምካ እውን ኣበይ እዩ እዚ ርእስኻ? ኣብዚ ተሃሪመ፣ ኣብዚ እቲ ተሃረምኩሉ ቦታ። እወ። እዚ ሳልሳይ ወራር እዩ፣ ኣብ ዳሰ። ኣብ ናይ ወራር ወያነ። ኣብ ናይ ወራር ወያነ ማለት እዩ። ሕጂ እዚ እውን ክሳብ ሕጂ ዝኸይድ ዘሎ ጉዳይ ማለት ኣይሓደገናን። ናይ መግዛእቲ ሲ ኣይሓደገን። እንተኾነ ግን ሎሚ ተጠሚርካ ስለ ትኸይድ ዘለኻ ጸገም የብሉን። እወ፣ እቲ ሽዑ ግን በበይንና ስለ ዝነበርና፣ መሪሕነት እውን ስለ ዘይነበረና ኢና ንሕረድኒ ንጉየን ስለ ዝነበርና። ሕጂ ግን ኣብዚ እዋን እዚ መሪሕነት ኣለና። እንተተጎየና ክንጎይ ኢና፣ እንተመጹና እውን ክንምክት ኢና። እምበር ኣሎ። እቲ ምህራምሲ ኣነ ተሃሪመ። ኣሕዋተይ እውን ኩሎም ከቲትካ ነርካ? ከቲተ ነይረ። ኣሕዋተይ እውን ከምኡ ገሊኦም ተጋደልቲ፣ ገሊኦም ብዙራት ኣብቲ ሰራዊት ኩሎም ተሳቲፎም እዮም። ደቀይ እውን ሕጂ ይሳትፍ ኣለኹ። ካብዞም 10 ዝብለካ ዘለኹ ኣገልግሎት ኣለዉ። ሕጂ ብኸምዚ ኢና ማለት እዩ ንኸይድ ዘለና። ሕጂ ብዙሕ ታሪኻት እውን ዝድህሰስ ስለ ዘለና፣ ሕፅር ሕፅር እንዳበልና ክንከይድ ናብ ኣጋ መወዳእታ ኢና ኣቶ ኪዳነ። ምስቲ ኩሉ ሰንሰለታዊ ግፍዒ ናይ ጸላእቲ ኣብ ልዕሊ ህዝቢ ኤርትራ ዝወረደ፣ ብቐንዱ እውን ከነዕለሉ ጽናሕና ፍጻመ ናይ ጸላም ሰንበት ኣሎ። ታሪኽ ኤርትራ እውን ኣብ ትሕቲ ዝኾነ ይኹን ኩነት ታሪኽ በኹርን ሕሳስ ልደን እዩ። እቲ ሽዑ ዝሓለፈ ታሪኻት ምረት ዘለዎ ታሪኽ ሓሊፉ ናጽነት ተጓናጺፍና፣ ብድሕሪ ናጽነት ዘጋጠመና ንመግዛእቲ ዝመስል ወረራ ናይ ወያነ እውን ኣብኡ ተሳቲፍካ ንባዕልኻ እውን ታሪክ ከም ዝሰራሕካን ርእስኻ እውን ከም ተሃረምካን ኢኻ ተዕለና ዘለኻ እሞ፣ ምስዚ ኩሉ ድምር ፍጻሜታት ናይ ታሪኽ እናዘከርካ ንሕሉፍ እውን እናተመለስካ ኣብ መወዳእታ እንታይ ትብል? እንታይ መልእኽቲ ተመሓላልፍ? ኣነ መልእኽቲ ዘመሓላልፎ፣ ብዝኾነ እቲ ህዝቢ ኤርትራ ባዕሉ ብደቁ፣ ብነብሱ፣ ብደቂ ደቁ፣ ብጥሪቱ፣ ብግዚኡ፣ ብኩሉ መስዋእቲ ስለ ዝኸፈለሉ፣ እዚ ዋጋ ዕዳጋ ወይ ማዕዳ ዘድልዮ ኣይኮነን። ግን ሓደ ሓደ ከም ናትካ ሓሳብ ክትዛረብ ርእይቶ ከዓ ግድን እዩ ዝመስለካ። ማለት ሲ፣ ንሕና እቲ ተረኺቡ ዘሎ ናይ ሰላምን ራህዋን እንብሎ፣ እቲ ነተንፍሶ ዘለና ቀሊል ኣይኮነን። እዚ ንኸይብረዝ ከዓ እንታይ ክንገብር ኣለና እዩ። እምነት፣ ቅድም እምነት ክንሕዝ ኣለና። እምነት ካብ ዝኾነ ይኹን ውዕሎ ወይ ድማ ካብ ዝኾነ ይኹን ዕዳ ወይ ካብ ዝኾነ ይኹን ሞሳ ካይተጸበና ናይ ህይወትና ጥራይ፣ ናይ ህይወትና ካብዚ ኣነ ዘዘንትዎ ዘለኹ ተበጊስና፣ ካልኦት እውን ልዕለይ ዛንታ ኣለዎም። ብሓዊ ዝነደዱ ኣለዉ። እዋ። ብሓዊ ኣብ ገዝኦም ብሓዊ ደርብዮም ሓዊ ዘንደድዎም ኣለዉ። ብኣካል ሰብ ኣይነድድን እዩ፣ ከም ዕንጨይቲ ዘንደድዎም ኣለዉ። ማለትሲ እቲ ታሪኽ ካብ ሓደ ንሓደ እበላለጽ እዩ። ሕጂ እቲ ናተይ ትተሓተ ታሪኽ ክብሎ እውን ይኽእል እየ። ዘይተገልጸ ብዙሕ ኣሎ። ስለዚ ካብዚ ክንድሕን እንተኾይና ኩላና ኣይተኸፈልኩን፣ ኣይበላዕኩን፣ ኣይሰቴኹን፣ ኣይተኸደንኩን፣ ክስቶይ ሃበንን፣ ክስቶይ ዘከረንን ዘይኮነ፣ ህይወትና ባዕልና ንዘክሮ። ዘኪርና ኸዓ ዝግባኣና ንግበር፣ ኣይንጸበ። ጥራይ እቲ ዝሓለፈ ሽግር ንኸይምለስ፣ ንኸይድገም ግን ኩላህና መሬት ጥራይ ምጽናሕ ዘይኮነስ ሰላም ምጽናሕ እውን ኣገዳሲ ስለ ዝኾነ ኩላህና ኣብ ሃገርና ክንግደስ ኣለና። ኣብ ከባቢና እውን ጽጉም ብወፈራ ክንሕግዝ ኣለና። ሕጂ ክንደይ ጸገም ሓልፍ ኣሎ። ጸገም እዚ እውን ብጭንቀት ሰብና ከይጠፍእ፣ ሰብና እውን ከይስደድ፣ ዝገደደ ስደት እውን ከይመጽእ፣ ዝገደደ ጥፍኣት እውን ከይመጽእ፣ ኣብ ምሕብሓብ እውን ኩላህና ክንሳተፍ የድላቑ። መጻኢ ጉዕዞና ክንቅይስ ሕሉፍ ታሪኽና ንዘክር ትብል ዓባይ መልእኽቲ እውን ኣመሓላሊፍካልና ኣቶ ኪዳነ ረዲ። ብስም ኩሎም ተኸታተልትና ነመስግነካ። ራይቦ፣ ፈለማ ነዚ ቃለ መጠይቕ ፍቓደኛ ምዃንኩም ነመስግን። ሙሉእ ስምኩም ክትሕብሩና። ክፍላይ ወልደ ጊዮርጊስ። ክፍላይ ወልደ ጊዮርጊስ። ተቐማጢ ሓየሎ እዮም። ወ፣ ተቐማጢ ሓየሎ እዮም። ሕጂ እንታይ ኢና ሰሚዕና ዘለና? ኣቦይ ክፍላይሲ ኣብቲ ሻዕብያ በዚ ከባቢ እዚ ክንቀሳቐሱ ከለዉ ኣብ ጉዕዞ ሓርነታዊ ቃልሲ፣ እዚ እኳ ኣብ ትሕቲ ደርጊ ነይሩ። ኣብዚ ቦታ እዚ ኮይንኩም ከም ሓፋሽ ውድብ ኮይንኩም መሰጋገሪ መስመራት ነቶም ኣብዚ ዝኣትዉ ዝነበሩ ተጋደልቲ ተሰጋግሩ ነይርኩም ሰሚዕና። ከምቲ ዝበሃል እውን መንገዲ ምስ ወዲ ዓዲ ስለ ዝኾነስ ስሉኽሉኽ ኣቢልኩም ብጸላእቲ ከይተታሕዙ፣ ተልእኾኦም ፈጺሞም ከም ዝምለሱ ትገብሩ ነይርኩም። ብኸመይ ተካይድዎ ነይርኩም ነዚ ኩሉ ስራሕ? ኣይትፈርሑን ዶ ነይርኩም? ቃል ኣነ ሽዑ ኣብዚ ክውደብ ከለኹ እዋ። ስምዒት ጽቡቕ እዩ ነይሩኒ። እዋ። ዋላ እዚ ሓርነት በዚ ከለዉ ከይተፈላለዩ ኣማ። ኣማ ኣብቲ ኣስመራሲ እሽቅጥ ነይረ። ማለት ሕጂ ደቂ ሰፍኣ ብኡ ዝዓዶም እንዳ መግቢ ኩላህና ንፋለጥ ኢና። ኣብኡ ሕስኹስኹ፣ ሕስኹስኹ ኢሎም ይዛረቡ። ኣዚኻ ፍርሃት ነይሩ ብኡ። ሕጂ ምስ ተላለና፣ ምስ ተላለና ድሕሪ ክንደይ ግዜ ሕጂ ዋዕታ እንታይ እዛ ሕስኹስኹ ኢልና ኣስሒቕናዮ። ኣይ ደሓን እያ፣ ብዛዕባ እቲ ናይ ዓድና ኢና። እንታይ እዩ እሞ ሂ? ኣይ ሎምሲ ደሓን እያ። ብዛዕባ ሓርነት ኢና ተዛሪብና። እንታይ እዮም እዞም ሓርነት ሕጂ? ተጋደልቲ እዮም፣ ናጻ ነውጽእ ይብሉና፣ ንህብና። ኣይ፣ እወ። ኣይ፣ እወ። እሞ ኣነ ሕጂ እቲ ከምኡ ክብሉ ከለዉ፣ እንታይ እዮም እዚኦም ወለ ገለ፣ ገለ ከይብል፣ ኣብዚ ከብደይ እተው ኢሉ እቲ ቃልሲ ናይ ደገ፣ ናይዞም ደቅና። እወ። ኣብዚ ከብደይ እተው ኢሉ፣ ሓየለነ ኢለ ተንቢለ። ንነብር፣ ንነብር፣ ንነብር። ሻዕብያ ትመቓቐል። ክሳብ ሓደ ገዛ ዝተመቕሉ ማለት እዩ። ምስ ተላለና፣ ምስ ተላለዩ፣ እዚ ባሕሪ ምስ ተቋጸጸርዎ፣ ካብ ሸባሕ ወታሕቲ ምስ ተቋጸጸርዎ እንዳሉ። መን ምስ ተቋጻጸርዎ? ሻዕብያ። ህዝባዊ ግንባር። ህዝባዊ ግንባር። ምስ ተቋጻጸርዎ፣ ክሳብ ኣባና ተገምጊሙ ማለት እዩ። ቀንባሕሪ፣ ፍልፍል፣ ኩሉ ሒዞሞ። ምስ ሓዝዎ፣ ፍልፍል ውዕሉ፣ ባብዚ መዓልዲ፣ እዞም ናይ ሓርነት ኣባ ሓቀይ ኣለዉ፣ እዞም ናህና። ኣብ ውዕሉ ጽሉቕ ኢሎም ኣትዉ፣ ጽሉቕ ኢሎም ኣትዉ፣ ይኸዱ፣ እንዳፈርሁ እዩ። ሽዑ ፈለማይካ እዩ። እዋ። ካብኡ ሕጂ እንታይ ይመጽእ? ኣብ ዓዲ ምእታው። ህዝባዊ ግንባር፣ ህዝባዊ እቶም ግንባር። ተጋደልቲ። እዋ፣ ጽሉቕ ኢሎም ኣትዮም። ምስ ኣተው ሒዝካ ኣነ ተቐባላይ እየ ናቶም። ካብ መዓስ ተወዲብኩም? እቲ ዓመተ ምህረት ክሕዞ ኣይከኣልኩን እምበር፣ ኣነ ካብዚኣ ዓጢቐ ክወስዱኒ ከለዉ ወዲ 40 ወላዕሊ እየ ነይረ። ኣብ ፍልፍል ትገርመካ ቆልዑ ክጻወቱ ጸኒሖም ሲ ከምዚ ኢሎም ተልና ክንሓልፍ ከለና፣ "ኣረ፣ እዚ ሰብኣይ ዓቢ ደኣ ኣበይ ኢሎሞ?" ይብልኹም። ኢሎም ነጊሮም። ኣብዚ ሓፋሽ ውድብ ጥራሕ ዘይኮንኩም ነይርኩም፣ ዓጢቕኩም ነይርኩም ኣቐዲምኩም? ክንዓጥቕ ክንከይድ ከለና ክወስዱና ከለዉ። ክወስዱና ከለዉ ሓያለይ ወሲዶም ካብዚ ተማሂርና፣ ፖለቲካ ምሂሮም፣ ክሳዕ ዝኣኽሎም ምሂሮም፣ በብጉጅለ፣ በብጉጅለ ምሂርና፣ እክብ ኣቢሎም መናፍስዩ መወዳእታ ኣብ ሓንቲ መረባ። ኣበይ ቦታ እዩ? ኣብዚ ዓዲ። ሕጂ ነዚ እንታይ ክብሉ እዮም? ሕጂ ምሂርና፣ ኣረዲእናኩም፣ ፖለቲካ ኣዝጊብናኩም፣ እቲ ፖለቲካ ከዓ ንመን ከም ዝጠቅም ክትፈልጥዎ ፈሊጥኩም ኣለኹም። ንህዝቢ ኤርትራ ሕጂ ክትስለፉ ምሳና ጥቕሙና ክትብሉ ወሲዶም፣ ወሲዶም፣ ብድላይ ወሲዶም ንኣሽቱ፣ ኣነ ዓብየ፣ እዞም ደቂ ዓደም ኣነ እውን ኣበይ ቅድሚ እዩ ዝዛረብ ዘሎ። ሕጂ መዕበያ ኣሎ ሓወይ፣ ኣነ ከም ጽግም ኢለ እየ ነይረ ሽሙ። ሕጂ ንዓይ ንሕፍ ኣቢሎም ንዕኡ ክትብገስ ኢኻ ኢሎም። ትብል ሓወይ። ኩሉ ብመን ሕራይ እዩ? ወ፣ ተበጊስና። ሕጂ ነዚ ሓወይ ንኸበግስዎ ከለዉ፣ ኣነ ንእሽተይ ከለኹ ሲ፣ ክትወስድዎ ኣነ እየ ዝኸይድ ዘለኹ። እንታይ እያ እዚኣ ሕጂ? ስምዒት ስኢናትኒ። ዋላ ዳ ካልእ ሓይሊ እስኣን እምበር ስምዒት ስኢናትኒ። ክኸይድ እዩ። ብኣ ከይደ። ሽዕብ ተባህለ ኣብኡ ወሲዱና ተማሂርና። ናይ ብረት ተማሂርና። ዓድና ወርሒ ተማሂርና መጺና። ኣብ ዓድና ተቐሚጥና። ኣብ ዓድና ጸላኢ ነበረ እንዲ ብዚ? በጺሖም እኳ ትምለሱ ኣለኹም። ነይሩ። ናጻ ድዩ ነይሩ እዚ ከባቢ? ኩሉ ጽርግያ ሒዙ ነይሩ። ሕጂ ንሕና ምስ መጻእና ዓጢቕና ሓደ ወርሒ እባ ዝያዳ ምስ ገበርኩ፣ በዚ ደቂ ተሽም ወሲዶምና ዓጢቖም ተሰዓጠቱ። ካብ ደቂ ተሽም ኣብ ክንደይ መዓልቲ እዋ። እንዲ ዘለዎ ምሳና ቆልዓ እዩ ነይሩ። በረኸት ድዩ? በረኸት እዩ። ከይዱ ኣብኡ ድሕሪ ክንደይ ህጂ ምስ ጸናሕና ምንስሓብ መጽያ። ምንስሓብ መጽያ። ምንስሓብ ምስ መጸት ሕጂ ምልሻ ከማይ ደቡ ዝዓጠቐ ዝኸይድ ስዒቡ ከም እነዚኦም ኣብ ገገዝኡ ተሪፉ። ዝተረፍ ከኣ ተሪፉ። ተሪፉ ኣብ ገገዝኡ ጥራይ ትስ ኢሉ ከይሰዓበ። እቲ ዝኸይድ ከኣ ከይዱ። እቲ ዝስዕብ ከኣ ስዒቡ ኣብዛ ባሕሪ። ኣዝሊቑ። ኣብዛ ባሕሪ ምስኦም ምስቶም ተጋዳልቲ ኣዝሊቑ። ሕጂ ድሕሪ ክንደይ ሻዕብያ ኣብ ክንደይ ወርሒ ድዩ፣ ኣብ ክልተ ቅነ ድዩ፣ ክትኩስኩስ መጽያ። ትወስድ ከማና እዞም ዝተረፍና፣ ዝተረፍና ብረት ነይራትኒ፣ ብረት ሓቢእናያ ኢና። ከይወስዱልና እዞም ተካላት፣ ከይወስዱልና ግራት ጣሳ ተባህለ ኣሎ ቦታ ድልድል ተይተኣደረ። ጸላኢ ከይወስዶ ትብል። ከይወስዶ እወ። እወ። ዝኾነ ዝኾነ። ናይ ወተሃደር ነይሩኒ ክዳን፣ ምስኣ ጥቕልል ጥቕልል ኣቢለ ኣብ ድልድል ኩዒተ ኣብኡ ሓቢኤ። ግራት ጣምሳ። ግራት ጣምሳ። በዚ ገምገም። ኣብ በረኻ ሓቢእኹማ? በረኻ፣ ኣብ በረኻ፣ ኣብዚ ዓዲ ሓባእኩዋ። ኣብ በረኻ ኢና ንሓብእ። እዋ። ቤካይ ዝፈልጣ የብላ። ሓደ ይፈልጣ፣ ሓደ። ተሞትኩ ኣብኣ ክትመውት እያ ማለት። ሕጂ ድሕሪ ክንደይ ሕጂ ኳሕ፣ ኳሕ፣ ኳሕ ኣብሉኒ። ደቂሰ። ለይቲ። ለይቲ። ኳሕ፣ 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 ኳሕ ኣብሉኒ። እምቧእ። በሊ፣ ተትሒዘ ኣላ። ሕጂ ንዓንቲ ለይቲ ተትሒዘ። ገዛ ይፈልጦን እየ። ምሳን ሰሓብ ገዛ ይፈልጦን እየ። በረኻ ጥራይ። በል ሕራይ በል፣ ሕራይ በል፣ ሕራይ በል። ኣነ በዚ ኣመንኩ መኖ። እንዳለ፣ ሕራይ ላምባ ዶ? ሕራይ ከምዚ ኮይኑ ዶ? እንተኾይኑ ደንጉየኩም ዶ? እንዳለ፣ ኣደንጉየ ኣነ ምሉእ ኮይነ፣ ገዛኹም ናይ ሕጓ ነይርዎ ድዩ? ንእሽተይ ነይራ መሕለፊ። መሕለፊ ብጎማ። ብኣ ከይደ በለስ ከይተኣደነ ነይሩ ኣብቲ ልዕሌና፣ ኣብቲ ልዑል ገዛ። ኣብኡ ሽትት ኢለቱ። ወይ እሶም እኳ ሻዕብያ እዮም ዝኳሕኩሑኹም ዘለዉ። እወ፣ ኣነ ደኣ ድሂበ ፈሪሀ እምበር፣ ወይ ሻዕብያ እዮም። ኣበይ ደኣ ኸይዱ? ኣሎ፣ ኣሎ፣ ኣሎ። ወዲ ህጂ፣ እቲ ንፈልጦ ወዲ፣ ወዲ ሽማ ንጉስ መን እዩ ወዲ? ወዲ ሽማ ንጉስ ነይሩ ምስኡ፣ ምስኡ ከይደ። ኣበይ ኣላ ብረትኩም? ብረተይ ትርከብ እያ ሕጂ፣ ኣብ ኤራ። ኣነ ብረት ቀስ ኢልካ እክብ ኣቢሎምና፣ ኣብዛ ጎልጎል መሪሖምና፣ መዓል ድብታ ስፍሮ። ብዙሕ፣ ብዙሕ ተኣኪቡ ህዝቢ ናይ ምሉእ ዓንሰባ፣ ናይ ምሉእ ዝኸባቢ ክእኩብ እዮም ሓዲሩ፣ ኣብኣ ኸይድና። ድሕሪ ክንደይ ላም ሓሪዶምልና፣ ኣብኡ በሊዕና ሰቲና፣ ሰሙን ገለ ምስ ሰዓት 11 ኸውን፣ ሓደ ስንኩል ምስ ካልኣይ ኮፍ ኢልና እንዳዓለልና፣ ብሩኻት፣ ኣስሒቑና። በሉ፣ ኣባኹም ኢና መጺና፣ ኣጋይሽኩም ኢና፣ ገለመለ ኢሉ ጨሪቑ። ሕጂ ዶክተሩ ከምዚ ገይሩ፣ ሕጂ ደቂ ጸዋዕናኩም ኣብዛ ገዛ እተው። ቤት ትምህርቲ እያ። ኣብኣ እተው። ደቂ ጸዋዕናኩም፣ ደቂ ጸዋዕናኩም። ከተጸውዑ ሰብ ኣትዩ። ሕጂ መን ተርፍ? ኣነ ተርፍ። ከይጸውዑ። ሰመረ ተባህለ ኸዓ ምሳሕ። ወዲ ሓየለ ድዩ? እወ፣ እወ፣ ወዲ ሓየለ። እወ፣ እንታይ ድያ እዛ ነገራታ? ዝበሃል ሕጂ ነንሕድና። ደሓን፣ ደሓን። ንዕኦም ሕጂ ንሕና ካብ ጸላኢ ወጺእኩም፣ ካብ ጸላኢ ወጺእና ኣብዚ ኣለና። ሕጂ ንስኹም በቃ ትስለፉ ኢኹም፣ በዚ ኣቢልኩም፣ እታ ንሕና ንደልያ ኣብኣ ትከዱ ተባሂሉ ሰብ ሕራይ ተባሂሉ ከይዱ ንዓና ድሕሪ ክንደይ እንታይ ክገብሩ? በዚ ድሕሪት ኩኑ፣ ጸንሑ፣ ዝሰለፉ ክወርዱ። ትረፍ፣ በዚ ድሕሪት ኩኑ ኢሎምና፣ ብድሕሪት ተሪፍና፣ ደርገፍ ንብል። ካብ ክሻይ ምስ ኣተና ሕጂ፣ ሓፍ፣ ኣብል። ናበይ? ታሕቲ እዚ፣ ኣብቲ ስፍራኡ። ፍልፍል። ፍልፍል ገዛ፣ ታሕቲ ገዛ። ኣብቲ መምሃሪ። ሕጂ ካብኡ ኣብ ፍርቂ መገዲ ምስ በጻሕና፣ ኣብሪኹ ጸንሕ ወዲ ኣይተ ተጋዳላይ። ኮፍ በሉ፣ ኮፍ በሉ። ኣብሪኾም ኮፍ ኢሎም፣ ንሕና በታ ኣብዚኣ ዝሰርዓና ብድሕሪት ጥራይ ኢና ዘለና። ኮፍ ኢልና፣ ኮፍ ኢልና፣ ብጾት፣ ኣሕዋትና፣ ግርም፣ በሉ፣ ንስኻ ዶክተር ሕጁ፣ ተዝጸዋዕኩም በዚኣ ውረዱ። ሕጂ ኸኣ? ሕጂ ኸኣ፣ ንስኻ እቲ ኣብኡ ጸኒሑ። ውረዱ፣ ውረዱ። ወሪዶም ክትል፣ ንሕና ከምታ ዝገበርዋ ቅድም ትርፍ፣ ኣሳወዲ ይበሃል። ሓንቲ ኣላ። ኣብዚ ምስ ከደ፣ ምስ ከዱ፣ ጽሕፍ፣ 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 ጽሕፍ ኣቢሉ፣ ፍሻይ ኣብዚ ከምዚኣ ዝመሰለ ሰብ ኣብኣ እተው። ፍሸይ። ኣብ ፍሸይ ወ ልዕሌና እንድያ ዘላ፣ ረጊጽናያ እንዲና ሓሊፍና። ሕጂ ኣብኣ ተመለሱ፣ ዘርኹም ትሰምዑ። ኣብኣ እንተ ኣተና፣ ተጋዳላይ ሓደ፣ ሓንቲ ጓል ኣንስተይቲ ትጸንሕ፣ ቀልጥፊ፣ ቀልጥፊ፣ ሻሂ፣ ሻሂ ግበሩሎም፣ ሻሂ ግበሩሎም፣ ቀልጥፉ፣ ቀልጥፉ። ስሒቑ። ጸባ ይሰትዩ። ንሱ ኸዓ ጽሒፉ፣ ጽሒፉ ኸዓኒ ኣብዚ መዓልቲ ኣብኡ ኣለዉ እቶም እነ ዓንድከ። በዓል መን ነይሮም? እነ ዓንድከ ራህዋ ተባህለ፣ ዓንድከ ሓየሎ ነይሮም። ሓደ በዓል ወክል ነይሩ። ሕድራ ነይሮም። ሕጂ ነይሩ ሰብ ዘለና። ኦቲ ኣብዚ ካብ ፍሸ ኣብኣ ዝሰደደና ንዓይ ሕጂ እስኹም ንምንታይ ኢኹም ተመሊስኩም ዘለኹም? እዚኣ እንድሕር ጠፊኣ ንርኢ ኢና። እዚኣ እንድሕር ጠፊኣ ንርኢ ኢና። ሕጂ እስኹም ብኣርባዕተ ዓይንኹም ክትርእዩ ኢና ንወስደኩም ዘለና። ኢልና ንዓና። ናበይ ንወስደኩም ዘለና? ዓድኹም ክትምለሱ ኢኹም። ኣብ ዓድኹም ግን ኣየውረድኩምኒ፣ ዕጡቓት ኢኹም። ረቂቕ ስርሒታት ከተካይዱ። ሓርስ። ንሶም እምበር ሻዕብያ ምስ ኣተዉ። ግርም ክመፀካ። ሕጂ ምስ በልዑ ምስ ሰተዩ መገዲ በየን እዩ ንታሕቲ ክሓልፍ። ነዚ መገዲ ከዓ ኩሉ ንሕና ነፅንዖ እዩ። ነፅንዖ እዩ። መገዲ እወ። ሕጂ ኣብ ሰሙን ኣድያ 11 ሓንቲ ደላቶም ጓል ኣንስተይቲ ትሞቱ። እዋ። ሰዓት 1 ድዩ ገለ ገይሩ። ለይቲ። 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 ተኸታተልትና ንጹር ክኸውን። እዋ። ለይቲ መጺኡ ሕጂ ኳሕኳሕ። ኣሃ። መጸትካ ሕጂ። ኣሃ። ከምኣ ኸዓ መለኡ። መሊኡ ኣይትፈልጦ፣ ርኢናዮም ኣይትፈልጥ፣ ኣደናርካ ኣይትፈልጥ። ካብዞም ተማሃሮ ደይ ኣለዉ፣ ደይ ይፈልጡ። ብሓበራ ጥራይ መጺኡ። እንዳ ክፍላይ ተባህለ፣ ብኔው ተተሓቢሮም እዮም ዝመፁ ዘለዉ። ከመይ ዝመሰለ መምርሒ ነው። ውድብ ክፍለ ህዝቢ ኣለኩም እንዳተባሃሉ። በቃ፣ ሕጂ መፂኡ ሰብኣይ ነዛ መንደር ውሻጠ ግጥም ኣቢልዋ ኣለዉ ኮፍ ኢሉ። እዚ ወዲ ካልኣይ ዝነበረ ሕጂ ሰይቲ ሓወቦኡ መይታ ሓዘን ነይሩ። እዚ ቦታ እዚ ንፈልጦ ኢና። ንዓኻ ኣሚኖም ግን ኣባኻ ሰዲዶምና ኣለዉ። መገዲ ሓብር። ንዓና ይመርሓና። ኣነ ሕጂ እንታይ ኢልካ ኢኻ? እቲ ጽኑዕ ፈሊጠዮ ኣለኹ። እዚ ጽርግያታት ኩሉ ከም ዝውዕልዎ ፈልጥ፣ እዚ ከም ዝሓዝዎ ፈልጥ። እታ ጥቓ እዛ ድፋዕ ናይ ዓዲ ኮሎም ንሳ ቢንቶ ኣላ ኣብኣ፣ ንሳ ሰብ ዘይብላ፣ ወታደር ዘይብላ በይና ትተርፍ እያ። ነታ ድፋዖም ኣብ ትሕቲኦም እያ። በዚ ኸዓ ኣለዉ ድፋዕ ዝሓዙ መገድና ንገሽናሽን ለቱ እዚኦም ኣብ መንጎኦም ሕጂ ናጽሕ። ብኣ ተሕልፎም ነይርኩም ሽዑ። ሕጂ ንዓኣ ዝኒዐ ነዚ ብጫየ ኣተስዐዮ ንዓና ከምዚ ኮይኑ። ዋእ ዘይርስዓ ሕጂ ኣብዚ፣ ኣታ ሕጂ ኸ መፂኦምኹም ገታ ኢሉ በሉ። ብሄር ሓጎስ መሪሕናዮም። እዛ ኩርባ እዚኣ ትሪኣ ኣለኻ? እዋ። ባቢልና ማይጨዓ ትበሃል ኩርባ ናይ ምድሪ ዓዲ ኮሎም ደይብና ህብ ኩሉ ጸላም እዩ። እቲ ዋናኦም ሕጂ ዓጫው ኩሉ ደንደስ ኮይኑ እቲ ምድሪ። እቶም ካብ ሰሜናዊ ባሕሪ ዘዝመፁ ተጋደልቲ ህዝባዊ ግንባር ኣብዚ ውድብ ስለ ዝኾንኩም ንስኹም ውድብ ህዝባዊ ግንባር ተቐቢልኩም መንገድን መዋፅኢታት ናይ ምቕፃል ተልእኾታት ትሕብሩ ነይርኩም። ሎሚ ምልስ ኢልኩም ነቲ ኩሉ ትገብርዎ ዝነበርኩም ስራሕ ክዝክርዎ ከለኹም እንታይ ፍሉይ ስእልታት እዩ ሕጂ ኣለኩም? ካብቶም ሽዑ ዝነበሩ ተጋደልቲ ብህይወት ዘለውን ዘየለውን ብኣኹም ሓሓሊፎም ካልእ ስርሒታት ዘካይዱ ዝነበሩ ሎሚ እናክዝክርዎም ተመሊስኩም እንታይ ዓይነት ታሪኻዊ ዝኽሪ ይዝከረኩም? እናጠቓለልና ክንከይድ። ዝከረኒ እቲ ጅግንነቶም፣ እቲ ሓላፍነቶም ናይ ብሓቂ ዘሐጉስ፣ እቲ ደም ሽንቲ ሰትዮም ዝቃለሱ ዝነበሩ ንሱ ረኣየኒ። እዋ። እቲ ጨኮና ዘሕለፍዎ ንሱ ርኣየኒ። እቲ ጅግንነቶም ኣብዚ ኣትዮም ንሞት ከይፈርሁ፣ ሕጂ ብሓቂ ንሳቶም ብሓቂ ከምቲ ነዚኣ ዘይርእሲ ዓባይ ወፅዓ ክብል ይኽእል እምበሪ፣ እቶም ንርእያ ዘለና ተሓጒስና ኣለና። ከመይ ብርቱዕ ቃልሲ ስለ ዝሓለፈ፣ ሓያል ቃልሲ ስለ ዝሓለፈ እሞ ምስ ህዝቦም እንዳተላቀሙ፣ ምስ ህዝቦም እንዳመሃሩ፣ ከምዚ እንዳገበሩ ኣብዚ ዘብፅሕዋ ሕጉሳት። ንሕና ንምነ ልግብኒ ፍቕርኒ እዛ መሬት ንኤርትራ ዝኸውን ተሓጋጊዝና ናፃ ኣውፂእና ኣፀቢቕና ኣሳፊሕና ክንድቅስ እየ ዝምነ። እዚ ንፅበ ኣለና። ብሓቂ ፅቡቕ ኣለና፣ ፅቡቕ ኣለና። ፅቡቕ ኣቶ ክፍላይ፣ ሕጂ ዝፀንሐ ዕላልና፣ እቲ ታሪኻዊ ዕላል በዚ ዛዚምና ኣለና። የቐንየልና። ቅድሚኹም። ተመሊስናኩም ኣለና። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ከም ዝትከታተልዎ ዘለኹም፣ ሎሚ እዚ ናባኹም ነካይዶ ዘለና ቃለ መጠይቕ ካብ ኣስመራ 27 ኪሎ ሜትር ወፂና ኣብ ሓየሎ ዝተባህለ ዓዲ ናይ ንኡስ ዞባ ሰረጀቓ ዝካየድ ዘሎ ዕላል እዩ። ኣብ ኣርባዕተ ነጥብታት ዘተኮረ ድማ ኣብ ፍሉይ ታሪኻዊ ፍጻመ እዚ ቦታ፣ ኣብ ባህላዊ ሸነኽ፣ ሓፈሻዊ ናይ ምንብባርን ምክብባርን ባህሊ ናይዚ ህዝቢ፣ ጽምብል ዝኽሪ ነዊሕ ጉዕዞ ሓዳርን ፍቕርን ኣቶ ኣስመሮም ኣርኣያን፣ ከምኡ ድማ መበል 100 ዓመት ጽምብል ጉዕዞ ዓመቶም ማለት እዩ፣ ናይ ንዝክረሉ ዘለና ዕላል እዩ ዝካየድ ዘሎ። ሕጂ እታ ናይ ኣቦይ ኣስመሮም መበል 100 ዓመት ጽምብሎም ዝጠቐስናያ፣ ወዶም እውን ሕጂ ተጋዳላይ በረኸት ኣስመሮም ኣርኣያ ምሳና ኣሎ። ነቲ ምስ ንውሓት ዕድመ ካብ ኣቦይ ኣስመሮም ዘይረኸብናዮ ታሪኻት ንሱ እውን እናዘከረ ክምልኣልና እዩ። ብኡ ገይሩ እውን ከባቢ ናይዚ ታሪኽ ናይዚ ከባቢ ስለ ዝፈልጦ ከዕለና እዩ። ሕራይ፣ ተጋዳላይ በረኸት፣ ፈለማ ብዙሕ ኢና ነመስግን። ብዛዕባ እዚ ፍሉይ ዕላል ነዚ ኣጋጣሚ እዚ ምርካብና። ቅድሚኡ ግን ቅድሚ ናብቲ ታሪኽ ምስጋርና ብዛዕባ ሓፈሻዊ ናይ ኣቦይ ኣስመሮም ክተዕለና። ሎሚ መበል 100 ዓመት ጽምብል ዝኽሮም እዩ እሞ፣ ከመይ ኢኻ ትጠቕሶ? ፈለማ ግን ብምምስጋን ክትጅምር ትኽእል ኢኻ። ሕራይ፣ ዝኸበርኩም ኣቦታት፣ ኣዴታት፣ ከምኡ እውን ኣሕዋት፣ እዚ ሎም መዓልቲ መበል 100 ዓመት ዝኽሪ ናይ ኣስመሮም ኣርኣያ ወላዲ ምውዓልና እንኳዕ ኣብዚ ኣብቅዓና። ኣነ እንታይ ክብል፣ ናይ ምናልባት መበል 100 ዓመት ዝኽሪ ናይ ኣስመሮም ጥራሕ ዘይኮነ፣ እቲ ዕላማ ናይ ናህና ኹን ናይዞም ብጾት ታሪኽ ናይዚ ከባቢ ቀሊል ኣይኮነ፣ ሰነድ እዩ ዝሓልፍ። ኣስመሮም ከም ውልቀ ሰብ እዩ፣ ግን ታሪኽ ኣብዚ ከባቢ ዝሓለፈ ንበዝሕ እኳ ዳሕራይ ወለዶ እንተኾንና ቀሊል ኣይኮነን። ኣብ ኣገላልጻ ምናልባሽ እዞም ዝሓለፉ ወለዲ ቁሩብ ድሒርና ዕድመ ስለ ዝደፍኡ ከምቲ ዝድለ ኣይገለጽዎን። ተኣምር ኣምር ደኣ እዮም ሓቢሮምና እምበር፣ ኣብዚ ቦታ እዚ ከም መስመር ምዃኑ፣ ከም ክልተ ውድባት ኣብዚ ቦታ ዝነበርኦ ቀሊል ኣይኮነን ነይሩ። ብዝኾነ ኩሉ ፈልጦ እዩ። ንዕኡ ንምስናድን ንዕኡ ንምኽሳይ ንምግባር ኢና ነዞም ብጾት ዓዲምና፣ ኣሕዋትና ስድራና እውን ከምዚ ኢልና ተረኣይና እቲ ጉዳይ ክንፍጽም ኢልና ኢና ተኣኻኺብና ዘለና። ኣብዚ ዘብቅዓና ግን ልዑል ኣምላኽ ክብሪ ሃቦ። ካልእ እቲ ናይ ታሪኽ ናይ ኣስመሮም ገለገለ ዝተረፎ በቲ ውላድ ክጅምር፣ ኣስመሮም ኣርኣያ ተስፋጽዮን ኣቦ ሸመንተ ውሉድ እዩ። እዞም ሸመንተ ውሉድ ብጀካ ነፍስሄር ብስራት ኣስመሮም ካልእ ብምሉእና ኣለና። ንሳ ኣብ 90ን ኣነ እኳ ኣይነበርኩን። ቅድሚ ናጽነት እያ ብሕማም ምኽንያት ዓሪፋ። ኣደ ሰለስተ ቆልዑ ከኣ እያ። ካልእ ግን ብምሉእና ኣብዚ ቦታ ጸሎት ናይ ወለድን ናይ ዓድናን ሓጊዙ ስጋብ ሕጂ ብህይወት ኣለና። ምናልባሽ ክትሰምዕዎ ጸኒሕኹም ኣስመሮም ኣርኣያ ኣተዓባብዩ ማሕረስ ስለ ዝኾነ ብጀካ ጉስነትን ካልእን ኣይተንተነን። እቲ ኣተዓባብያ እዩ ከምኡ ዝገብሮ ሕጂ። እቲ ዕድመ እውን ንባዕሉ። እቲ ዕድመ እውን ንባዕሉ ቀሊል ኣይኮነን። ንባዕሉ እቲ ዕድመ እውን ብጀካ ብዛዕባ ጉስነትን ካልእን፣ ኣስመሮም ኣርኣያ ከም ሰብ ወላዲ ኮይኑ እኳ ብዙሕ ክሳብ ዘይገበርኩ ካብቶም ዝለዓሉ ንዓይ ኣቦይ እዩ ወዲብኒ። ኣብቲ ቃልሲ ንሱ ባዕሎም ኣብቲ ቃልሲ ኣቦይ እዩ ወዲብኒ። ከመይ? ኣጋይሽ ኣብዚ ቦታ እናመፁ ንዕኦም እናተላለኹ፣ ንሱ ክቕበሎም ከሎ፣ ከፋንዎም ከሎ፣ ሃንቀውታ ናይ ንእስነት ከዓ ስለ ዝነበረኒ፣ ታሪኽ ናይ ዞባ ግንባር ኣመፃፅኣ ኣቦይ እዩ። ከይትቐርቦም መን ኢልካ እንተትብለኒ ምቕረብኩን። ፅቡቕ ተራ ስለ ዝነበሮ፣ እንታይ እንታይ ይለኣኹ ምስጢር ኣይንፈልጠን ኢና። ኣብዚ ገዛ ኣትውን ወፁን ለኣኽን ስለ ዝነበረ ግን ስምዒት ክሓድረኒ ዝኸኣለ ዞባ ግንባር ኣብ 76፣ መወዳእታ 70፣ መጀመርታ 77፣ ካብ ኣስመሮም ኣርኣያ እየ ወሪሰዮ። ካብ ወላዲ እየ ወሪሰ ማለት እዩ። ካብኡ ብምቕፃል ስጋዕ እዚ ገድላዊ ህይወት ዝሓለፈ ከዓ ኣብ ከባቢ ከም ክፍሊ ምምሕዳር ኮይኑ እንቀሳቐስ ስለ ዝነበርኩ፣ እዚ ኣያ ክፍላይ ክገልፃ ፀንሐ። ምስ ዕድመን ገለን ይሕፂርዎ እምበር፣ ኣያ ክፍላይ ህዝባዊ ምልሻ ከም ዝነበረ ጥራይ እዩ ገሊፁ፣ ኣይገለፆን። ኣብ ወርሒ ሓሙሽተ ግዜ፣ ሽዱሽተ ግዜ ብምስታይ፣ ስታይ ሜስ፣ ብያ ሰዓት ደኮሎም፣ በዛ ላዕለይቲ፣ በዚ ናይ ጉሪጥ ናይ ሓየሎ እውን ካብቶም ቀዳሞት ከሳግሩን ክቕበሉን ዝሓድሩ ነበሩ። ስለዚ ሃገር እሱ ጌርና ከዓ ስጋዕ እዛ ሰዓት እዚኣ ልዕሊ ዝኾነ ይኹን ሃገር ክሳድና ኣርጒድና ንኸይድ ኣለና። ክሳድና ኣርጒድና ንኸይድ። ብሉፃት ደቅናን ኣሕዋትናን ስለ ዝሃብና ኢና እምበር ለሚንና ተኺምና ዘምፃና ኣይኮነን። ሕጂ እውን ኩሉ ነገር ኲናት እንተብቅዐ ልምዓት መፅእ። እዚ ክንገብር እንተኾይኑ ግን ከም ህዝብና ከምታ ዘለናያ ጠሚርና፣ ከምታ ዘለናያ ብሓባር ከቲትና፣ ንዝኾነ ነገር መንግስትናን ዝኣዘዘና ፈፀምቲ ንኽንከውን ንላቦ። ሓሊፎም ኣኹርዓና። ሰብ በርቂ ሃሪምዋ ትመውት፣ ውሕጅ ወሲድዋ ትመውት፣ እሾኽ ወጊእዋ ትመውት። ብጅግና ግን እዞም ሓሊፎም ዘለዉ ምሁራት ዓበይቲ ንኣሽቱ ብጀካተን ኣብቲ ሓመድ ክዳኖም ሒዞም ዝሓለፎ የለን። ንዓና እዮም። እዚ ግን ኣብ ሓንጎልና ክኣቱ ኣለዎ። እዚ ስቕ ኢልካ ነጭብለለጭ ናይ ደጋዊ ዘራርባ ትርጉም ዘይብሉ እዩ። ሃገር ሃገር እያ። ልዕሊ ሃገር ዝስራዕ የለን። ሃገር ክብረት። ክቡር ህይወቱ ዝኸፈለ ሰብ እኳ ሓሊፉ ዘሎስ፣ ንሕና እናበላዕና ሰቴና ብዛዕባ ካልእ ክንዛረብን ክንበሳ ክንገብርን ኣሎ ኢለ ዘይኮንኩም ዝዓዲ ተኣመን እየ። ዓድኻ እየ ከይትብልኒ እምበር፣ ኣብ ሓየሎ ከምዚ ዓይነት ኣሎ ኢለ ኣይኣምንን እየ። ፈልጠ እየ። ምኽንያቱ ኣብዚ ዓዲ ዝተወዲበ፣ ኣብዚ ዓዲ እዚ ኸ ኣገልጊለ ምምሕዳር ከባቢኣን። ግን ይጸልወካ እዩ። ንሕና ግን ጸላኢ ሕጂ እውን ናጽነት ረኺብና ኣለና። ናጽነት ረኺብና እንኮልና ጸላኢና ስቕ ኢሉ ኣይሓድርን እዩ። እንታይ ደኣ ንጥንቀቕ፣ ኩሉ ግዜ ነስተውዕል፣ መምርሒታት ንወስድ፣ መንግስትና ዝኣዘዘናን ዝሓበረናን ከኣ ንትግብር። ሕድሪ ብጾትና ከኣ ነጽንዕ። ነፍሲ ወከፍና ሕድሪ ናይ ብጾትናን ሕድሪ ናይ ዝሓለፉን እንድሕሪ ዘኪርና ካብኣቶ ዓቢ ጸጋ የለን። ሳላ ጀጋኑን ሳላ ውፉያትና ከኣ ክሳድና ኣርጒድና ክዳንና ኣውጺእና ንድቅስ ኣለና። ካብዚኣ ትዓቢ ጸጋ እውን የላን። ብዝሓለፉ ክነቕረምርም ኣይንኽእልን ኢና፣ ብኦም ንኾርዕ። ኣነ ናይ ብሓቂ እየ ዝኾርዕ። ኣብ ሓደ ገዛ ኣትየ ክልተ ሰለስተ ወይ ሓደ ስውእ ርእየ እንድሕሪ፣ ናይ ሓርበኛ ክሳይ ርእየ ደስ ዝብለኒ። እታ ገዛ ሓርበኛ እያ። እታ መወዳእታ ኸኣ ታሪኽካ ምብልሻው ጥራይ እያ ዝኸፍአት። ወዲ ሰብ ነባሪ ኣይኮነን። እዛ ብኩላ ኣብዚ ዘላ ትነብር ኣይኮነን። እንታይ እያ ታሪኽ ጥራይ ክብል ዝደሊ። የቐንየልና ከምዚ ኢልና ዝቐን። ዝኸበርኩም ተኸታተልትና፣ ከምዚ ነዕልሎ ዘለና መበል 100 ዓመት ጽምብል ኣቦና ኣቶ ኣስመሮም ኣርኣያ እውን ነዕልል ኣለና። ተወሳኺ መብርሂ እውን ወዶም ተጋዳላይ በረኸት ኣስመሮም እዩ ዝህበና ዘሎ ሓበሬታ። ከምዚ ንገልጾ ዘለና እቲ ዝገርም፣ ኣቶ ኣስመሮም ኣብ ከምዚ ዕድመ እናሃለዉ ክሳብ ሕጂ ንቤተ ክርስቲያን ተሳሊሞም ይምለሱ ምህላዎም እዩ። ንቤተ ክርስቲያን ኣብ ዝኸድሉ እውን ቀስ ኢሎም ማለት እዩ። ኣብ ነፍሲ ወከፍ ዝኸድዋ መንገድስ እምኒ እናቐመጡ፣ ከልቦም እውን ኣሎ። ቤተ ክርስቲያን ምስ በጽሑ ኣብጺሕዎም ገዛ ይምለስ። ሕጂ ሓደ ፍሉይ ነገር እዩ እዚ እውን። ብዛዕባ እዚኣ እውን ከብርሃልና እዩ ተጋዳላይ በረኸት። እስከ ብዛዕባ እዚኣ እንታይ ትብለና? ንእሽተይ ይመስል ግን ፍሉይ እዩ። ኣብጺሕዋ ክምለስ እቲ ዝገብሮ መፈለጥታ ናይ እምኒ እውን ኣቦይ ኣስመሮምስ ኣብኢታት እናኣተኻ እስከ ከመይ እዩ እዚ? እወ፣ ከልቢ ኣሎ። ልዕሊ ኩሉ እኳ ነዚኣ እታ ዝፈትዋ ሓብተይ ርጋት ምገለጸታ ኣብዛ ዓዲ እያ ዘላ። እቲ ከልቢ ግን፣ ኣቦይ ቤተክርስትያን ይፈቱ እዩ። እቲ ዝገርመኩም ካብዛ ገዛና ጀሚርካ ስጋዕታ ቤተክርስትያን ብመገዲ ጨሪሕዋ እዩ እምኒ። ባዕሉ? ባዕሉ ሰብኣይ። ብኣ ገይሩ ከዓ ትኽ ኢሉ በታ እምኒ ጨርሒ ከዓ ስሒተን መገዲ በስመሮም ከማ ንብልዋ፣ ዋእ፣ ስጋዕ ክንደይ እያ ሓቂ እዚኣ ኢለ ጅብና ብኣካል ኣገጢ ከይደያ። ካብዚ ኣቦይ ንዓ ከብጽሓካ ኢለ ሰዓት 4 ርጋታት ተሲኣና ንኸይድ። ተኸድና ዝኸልቢ ትኽ ኢሉ መሪሕና ናብታ ቤተ ክርስቲያን፣ ንሕና ከይተሰለምና ኮና ናብታ ማዕጾ በጺሑ። ኣብታ ማዕጾ በጺሑ፣ "ኦይ፣ ዶክተር ወደይ ተመለስ፣ ተሳለም እሞ ተመለስ" ኢልኒ። ምልስ ተበልኩ፣ እቲ ከልቢ ከዓ ቀቅድመይ ተመሊሱ። ኣብኡ ኣብጺሕና ተመሊሱ። ሕጂስ ብግብሪ ማለት እዩ። ስጋዕ ክንደይ እውን እንስሳና ኣብጺሖም ከም ዝመልሱና፣ ከም ዝተሓጋገዙና ንምርኣይ እዩ። ፍሉይ ተርእዮ እያ። ከምዚ ዓይነት እንስሳሲ ርኢና ኣነ ሰሚዐ ኣይፈልጥን እየ። እቲ ከልቢ እውን ብኣካል ኣሎ። ስጋብ ሕጂ እውን ሰብ ክኣቱ ወይ ድማ ነስመሮም ክሳዕ ክገብር ኣብዚኣ መጺኡ ከምዚኣ ኢሉ ሰላም ኢሉ እንዲያ ገይርዎ እዩ ዝኸይድ ኣሎ። እስኪ ንተኸታተልትና እውን ብሩህ ክኸውን፣ ቤስሞረም ነተን እምኒ ዝጭርሕወንሲ፣ እተን እምኒ ከ ንምንታይ ዕላማ እየን ዝጭርሕወን? ምልክት እንታይ ዓይኑ? ምልክት ጻዕዳ ስሒት ገይርወን፣ እወ። እታ መገዲ ከየጋገን ላዕላይን ታሕታይን ምልክት ክኾኖ ኢሉ። ነጸብራቕ እየን ዝህብኦ። ነጸብራቕ ህቦ ጻዕዳ እየን፣ ላምባዲና ኣላቶ፣ ምልክት ትኽ ኢሉ ብታ ቤተክርስትያን ኣብኣ በጽሕ። ዝገርም ነገር እዩ። ካልእ እውን እንታይ ኣሎ? ካብቲ ናይ ቤስሞረም ሕጂ እውን ስግር ኢልና ናብቲ ታሪኻዊ ሸነኽ ክንትንክፍ፣ ኣቐዲምካ እንታይ ኢልካ ነርካ? ታሪኽ እውን ክዝርዘር ስለ ዘለዎ፣ ተጠቒሶም ጥራይ ብድምር ክሓልፍ ስለ ዘይብሉ፣ እቲ ዝገበርዎ ኣበርክቶ እውን ክዝከር ስለ ዘለዎ፣ ኣብዚ ዓድስ 10 ኮኑ ካልኦት ሓፋሽ ውድባት ብጸላም ተጋደልቲ ዝኣትውሉ ቦታታት እውን ስድራ ቤታት እውን ነይረን ኢልካ እሞ፣ ክዝክረን እንተኽኢልካ እዘን ስድራ ቤታት እዚኣተን ክትጠቕሰልና ተጋዳላይ በረኸት፣ ታሪኽ ስለ ዝኾነ። እወ፣ ሕጂ እንታይ ይመስለካ፣ 10 ከም ዘለውኻ ትፍለጥ እምበር፣ ነፍሲ ወከፍ ምምሕዳር ነናቱ ሓሓደ ውድብ እዩ ዘለዎ። ኣነ ክስቶን ክስቶን 10 ከም ዘለዎ ዝፈልጠ እምበር ኣይፈልጠን እየ። ኣነ ርክበይ ምስ ኣያ ክፍላይ እዩ ነይሩ። ካልእ ኣይረክብን እየ። ምኽንያቱ ግዜ ጸላኢ እዩ፣ ክትረኽቦ ትኽእል። ኣስመሮም ንክፍላይ ንራኸቡ፣ ምስኦም ከኣ ብመገዶም ንቀሳቐስ። እቲ ሓደ ካልእ ምምሕዳር ከኣ ልክዕ ከምኦም ዝውድብ። ነናቱ መርበብ እዩ ነናቱ ነይሩ። መርበብ ኣለዎ። ንዕኦም እውን ኣይነራኽቦምን ኢና። ምኽንያቱ ጸላኢ ኣሎ ውሽጥና፣ እንታይ ይመጽእ ስለ ዘይትፈልጥ፣ ንስኻ ኩሉ ግዜ ሓፋሽ ውድባት ናትካ ክትሰርሕ ከለኻ፣ ብዛዕባ እቶም ውልቀ፣ ንሶም እውን ነቶም ካልእ ብጾት ኣይፈልጥዎም እዮም። ብኸምኡ ኢና ንኸይድ ነርና፣ እቲ መስርሕ ከምኡ ስለ ዝነበረ ማለት እየ። ግን ስጋብ 10 ዝኣኽሉ ሓፋሽ ውድባት ኮይኖም፣ ምስ ህዝቦም፣ እቲ ህዝቢ እውን ይሰርሕ ነይሩ እዩ። ዋላ ዝኾነ ሰብ መጺኡ ካብ ጽርግያ እዚኣ እንድሕር ጸኒሑ፣ የሳግሩና ነይሮም እዮም ከም ምስጋር። ዝለዓለ ተራ ነበሮም፣ ሓበሬታ ድቡኻ፣ ጸላኢ ኮለኛ መዓስ ወርዳ፣ ጸላኢ ወይ ቦታ ሒዙ ኣሎ፣ ግን ነናቱ ሓላፍነት ስለ ዝነበሮ ብኸምኡ ኢና ንኸይድ ነርና። ጽቡቕ። እንታይ ጠቒስካ ሕጂ፣ እዚ ቦታ እዚ መናሃርያ ናይ ኮሎኛታት ዝሓልፋሉ ዝነበራ ጠቒስካ እሞ፣ ኣብ ግዜ ስርዓት ሃይለ ስላሴ እውን ዝለዓለ ጀነራል ናይ ደርግ በዛ መንገዲ እዚኣ ምስ ሓለፈ ዘይተመልሰ ጀነራል ኣሎ፣ እወ። ጀነራል እርገቱ። እርገቱ። ጽቡቕ ተጋዳላይ በረኸት ኣርኣያ፣ ብዝህበና ዘለኻ ሓበሬታ ብጣዕሚ ኢና ነመስግን። ብኣጠቓላሊ ግን ኣብዚ ከባቢ ዝተፈጸመ ታሪኽ ብዙሕ እሞ፣ ክሳብ በዓል ሓደ እዋን ዝገለጾ ነይሩ ብሬን ዝበሃል ተጋዳላይ፣ እዚ ቦታ እዚ መናሃርያ ናይ ተጋደልትን እዚ ህዝቢ እዝን እዚ ሓፋሽ እዝን ዝሰርሖ ታሪኹን ኣብ ትሕቲ ዝኾነ ይኹን ኩነት ክዝከርን ከይተዘከረ ክሓልፍን ዘይብሉ እዩ ዝብል ነዊሕ ዝርዝራት ዝኸደ ታሪኽ ነይሩ እሞ፣ ኣጠቓልል ኣቢልካ ምስዚ ህዝቢ ዝሓለፎ ታሪኽ፣ ሕጂ እውን ናጽነት ኮይኑ፣ እቲ ኩሉ መስገደላት ናይ ታሪኽ ተሓሊፉ ህዝቢ ነዚ ናጽነት ኣብ ምስትምቓር እዩ ዝርከብ ዘሎ። ለበዋታትካ እውን ሂብካ ጸኒሕካ፣ ግን ከም መጠቓለሊ እንታይ ትብል? ምስቲ ኩሉ ዝተሓልፈ ታሪኽ ኣብ ግምት ብምእታው። ሓደ እዚ ሓፈሻዊ እዚ ካብ ዓዲ ተከሌዛን ስጋብ እዚ ናይ ዓዲ ኮሎም ክሳድ ብዙሕ ፍጻሜታት እዩ ተፈጺምዎ። እዚ እታ ቀዳመይቲ ፍጻሜታት ከም ኣደ ወይ ድማ ከም ኣቦ ኮይና ተሰጋግረና ነበረት ምስታይ ሜስ እያ። ምስታይ ሜስ። ሓይሊ ወዛ መቃብር ሓርበኛ ዘለዋ። ኣብኡ ኸኣ ብዙሓት ኣቦ ወንበር ናይ ሓረስቶት ናይ ኤርትራ ሳልሳይ ርእሱ እውን ኣብኣ ከም ተሰውአ ብኣያታ ሃወልቲ። ካልእ ሓደ ናይ ተጋድሎ ሓርነት ኣብዛ ናይ ቢንቶ ናይ ኣብ ምስጋር እንነብረሉ፣ ዋላ እኳ እቲ ዕላማ ይፈላለ እምበር፣ ኣንጻር ጸላኢ እዩ ነይሩ እቲ ሰዓት እቲ። ኣብኣ እውን ከም ተሰውአ ንፈልጣ። ካልእ ዝተፈላለዩ ኩነታት ቅድሚ ምዝላቕ እውን እዚ ቦታ እዚ ናይ ኲናት ቦታ ከም ዝነበረ፣ ኣብ መሰልሰላ ሕጂ ሰለስተ ብጾት ተሰዊኦም፣ ግርማይ ዝበሃል ዘለዎም ወዲ ዓዲ ጅን ኣብኣ ከም ተሰውኡ እፈልጥ። ሕጅስ እዚ ቦታ እዚ ቦታ ቃልሲ እዩ፣ ዝለዓለ ተራ እውን ንሳይ ነይርዎ እዩ። ከም ታሪኽ ሕጂ ከምቲ ዓንተወይ ዝበልክዎ ዳርጋ ሓሙሽተ ሽዱሽተ እዮም ዘለዉ እዚ ነቲ ታሪኽ እዚ ዝመርዎ። ዝበዝሕ ዳሕራይ ወለዶ እዩ። ከም ታሪኽ ግን እዚ ቦታ እዚ ከም መስመር ምዃኑ ዝለዓለ ተራ እዩ ነይርዎ ማለት እዩ። ኣብ ታሪኽ ናይዚ ዓዲ ዝነበረ ናይዚ ከባቢ ክምላእ ኣለዎ ትብሎ መን ኣሎ? ሕራይ፣ ምሉእ ስምኩም መን ክብል? ዓንደብርሃን ሃብተማርያም። ሕራይ ኣቶ ዓንደብርሃን፣ ብወገንኩም ከ ካብዚ ዝነበረ ታሪኻዊ ፍጻሜታት እንታይ ፍሉይ ትዝክሩ? ኣብ ኣሰር ሰዓብ ናይ ተጋዳላይ በረኸት ክብሎ ዝጸንሐ። ሕራይ፣ ኣነ ዝዝክሮ መጀመርያ እዚ ዓዲ እዋ። ብሲቪል እዩ ሞት ኣጋጢሙ፣ መስዋእቲ ኣጋጢሙ። ገዛ ናይ ሃብቶም ወዲ ብላታ ዓለ ትበሃል ነይራ። እንዳተሰርሐት ኮላ ኣየር ስኢላታ ከይዳ ነዛ ዓዲ። ስኢላታ ምስ ከደት ሽኡ ንግሆ ዳዝዳዝ መጽያ፣ ሓንቲ ጓል ወልደጽዮን፣ ሓደ ወዲ እምባደርሆ፣ ሓደ ወዲ ዓዲ ሻሃ፣ ኣብ እንዳበይ መዓሻ፣ ገበላ እንዳበይ መዓሾን እንዳበይ ገብረህይወትኒ፣ ክልተ ሰብ ኣብኣ መይቶም። ብነፋሪት? ጓል ወልደጽዮን ኣብታ እንዳበይ ጎይትኦም ኣብኣ ከይዳ መይታ ማለት እዩ። ሕጂ እዚ መጀመርያ ብኣየር ተሃርመሉ ናይዚ ዓዲ ማለት እዩ። እዚኦም ሰለስቲኦም ተሰዊኦም፣ ሓደ እዚ ወንጌል ዝበሃል ኣብኣ ተወጊኡ፣ ዓዲ ንኣመን ከይዱ ተሓኪሙ፣ ስጋ ሕጂ ብህይወቱ ኣሎ ማለት እዩ፣ እቲ ሰብ ማለት እዩ። ሕጂ ካብኡ ሕጂ እዚኦም ንሰይቲ ሓወቦይ ደቂ ሓወይ እዮም። ዘደይ ግደይ ሰይቲ ኣቦይ ዝወልዲ ደቂ ሓወይ እዮም እዚኦም። ማይ ሰላም ሳና ነይሮም፣ ድሮ ምሸት ኣብዚኣ መፂኦም፣ ኣጋጣሚ እታ ግጥሚ ናይ ዕምሪ ጉዳይ ስለ ዝኾነት ኣብዚኣ ክሳይ ኮይኖም ማለት እዩ። ካልእ እዛ ዓዲ ብህዝባዊ ግንባር ብምሉእ ስሩዕ ጸኒሑ፣ ክፍሊ ህዝቢ በዓል ጀኮር፣ በዓል ዓንዲኪኤል፣ በዓል ሕድራይ ለይቲ እዚ ናይ መንእሰያት በይኑ፣ ናይ ዓበይቲ በይኑ ኣኼባ እንዳካየዱ እንዳካየዱ ክኸዱ ነይሮም። ጸላኢ ኣብ ጽርግያ እዩ ነይሩ። ሕጂ እዚ ምሸታዊ እዚ ሕጂ ንሕና ጠርጠራ ነይርና፣ ክኸዱ ከለዉ ከይቀትሎም፣ ኦሮማይ ክሞቱ እዮም ዝብል ጠርጠራ ብዙሕ ንሕድር ነይርና። ካብኡ ኣኣትዉ ኣለዉ ተባሂሎም፣ ምሸታዊ ኣኣትዉ ኣለዉ ተባሂሎም፣ በኺት ድራር ዝበሃል ኣብዛ ጎልጎል፣ እዛ ደብ ፈርሲ ዳንጉኡ ተሃሪሙ፣ ኣብኣ ክፈሓስ ሓዲሩ፣ መን ከልዕሎ? ተጋዳላይ? ሲቪል እዩ። ሲቪል እዩ? ሲቪል እዩ። ወዲ ዓዲ? ወዲ ዓዲ እዩ። ብመዓልቲ ጸኒሑ እንዳኣተወ ከሎ ማለት እዩ። ፈርሲ ዳንጉኡ ተሃሪሙ፣ ኣብታ ጎልጎል ክፈሓስ ሓዲሩ፣ ከምዚ ኮይኑ ዓሪፉ ማለት እዩ። ከምኡ እውን ኣያ ቀለሰ ወዲ ዘምህረት ዝበሃል በዚ ምድሪ ጉሪታት ኣብኡ እውን ንዕኡ እውን እንዳመፀ ከሎ ዓዲ ገፁ ቀቲሎሞ ማለት እዩ። በዚ ኮለኛ ክወርዳ ከለዋ ኣብዚ ናይ ደቂ ሓወቦይ ናይ እንዳ ይስሃቅኒ ናይ ያፍሳሀን ኣብታ ጎልጎል እዚኣ ሓዊ እኽሊ ኣቃፂሎመን በዚ ሓሊፎም ማለት እዩ። እዚ ዓዲ በይ ነይሩ፣ ግራት ኣስዋን ንብሎ በጮ ዝበሃል ነይሩ፣ ኣብኡ ነይርና ማለት እዩ። ሃዲምኩም ከይድኩም? ሃዲምና ከድና። ካብኡ ድሕሪ ዓመት ክልተ ገዛ ኣብዚኣ እንዳ ኣቤ ኢብራሂምኒ እንዳ እስቲፋኖስ ወዲ ወልገርጊስ ዝበሃላ ነዘን ክልተ ገዛ ካብዛ ሙሉእ ዓዲ ኣቃፂሎመን ሓሊፎም ማለት እዩ። ኮለኛ ክሓልፋ ከለዋ ጫፎም በዚ ታሕታዮም ከኣ ነዊሕ ናሽሙ እዮም ነይሮም። እቶም መኻይን ድሕሪት እሶም ከምዚ ገይሮም ዳህሳስ እዮም ዝሓልፉ ነይሮም። ወተሃደራት ጸላኢ ማለት እዩ። እወ፣ ወተሃደር ጸላኢ ማለት እዩ። ሕጂ እዚ ዓዲ እዚ ብዙሕ ተመኪሩ እዩ ጸኒሑ። ብዙሕ ጎየይቱ ጸኒሖሞ። ብዓይኒ ጠርጠራ ብደርጊ እውን ውድብ እዩ ተባሂሉ ከኣኒ ብዙሕ ጸኒሕዎ ማለት እዩ። እዚ ጆኬር ዓንቶይ ዝጠቐሶም እዞም ተጋደልታ ማይ ሰሰላ ነርና ንሕና። ሰለስተ ሰብኣ ተሰዊኦም፣ ሰለስቲኦም ባዕልና ኢና ቀቢርናዮም። እቶም ክልተ ተደፊኖም ሳዕሪ ቦቒልዎ እቲ ቦታ፣ ደቂ ዓዲ ጭሩም እዮም ዘውፅዎም ተባሂልና ኬድና ኣውፂእናዮም። ኣብታ ምድሪ ገሽና ሽም ዝነበረት ግን ኩሉ ግዜ እምኒ ትግበራ ስለ ዝነበረት ከምኣ ኢሉ በሪኹ ነይሩ ማለት እዩ። ካብኡ ሰታይ ሜስ ተቐቢሮም ማለት እዩ። ሕጂ ብመንእሰያት ተወዲቡ ዕነናላይ ዕነናላይ ንኸይድ ነርና። ዕነናላይ ክንከይድ ኮልና ካብኡ ምዝላቕ ምስ ኮነ ሕጂ እዛ 78 ምዝላቕ እቲ ዝኸበደ እቲ ዝሓየለ ሰሜናዊ ባሕሪ ሃጒጉ ክረምቲ ኮይኑ እቲ ውሊዕ ከምዚ ገይሩ ኮፍ ኢሉ ብጽርግያ ኮፍ ኢሉ ነይሩ። ከቢድ ዝኾነ ኣሕሊፎም ማለት እዩ። እንታይ ኢለን ደሪፈናላ ዋልሽኡ ስብቆ ሰቢቐዮ ዘይኣተዎ ላፋ ናብ ሚካኤል ሕዳር ኣለዎ ሓለፋ ኢለን ደሪፈናላ። ሚካኤል ሕዳር እያ ነይራ እታ ምዝላቕ ማለት እዩ። ስጋዕ ከምዚ ኢለን ደሪፈናላ። እቲ ቃልሲ ብኸምዚ እንዳጸንሐ እንዳዓበየ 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 ከይዱ ነይሩ ማለት እዩ። ሕጂ ህዝቢ ኤርትራ ከኣኒ ቀሊል ኣይኮነን። ተጋዲሉ እዩ። እኽሉ ዳንዳ ተጋዲሉ፣ ደርሆ እንቋቑሖ ተጋዲሉ፣ መዓር ተጋዲሉ፣ ጥስሚ ተጋዲሉ፣ ካብ ገባራይ ማለት እየ። ንውግኣት ክሳሲ። እዚ ኩሉ እኸይድ ነይሩ። ኣብዚ ከለዉ ጸላኢ ኣብ ህዝባዊ ግንባር ኢና ዒላ ከይድና ኣኼባ ነካይድ ነርና። ግብሪ ኣብኡ ኮይንና ኢና ንወስድ ነርና። ኩሉ ምሕደራና ጠቕላላ ኣብ ውሽጢ ጸላኢ ኮለና ምሕደራና መዓልቲ ከይድና ኢና ኩሉ ንማልኦ ነርና። ብኸምዚ እንዳዓበየ እንዳዓበየ ምስ ኮነ ከኣኒ እኖ ከኣኒ ናጽነት መጺኡ። ከቢዱ ነይሩ፣ ከቢድ ነይሩ። ከም ንሕና ዝነበርናሉ ማለት እዩ። እምበር ኣነ ሕጂ ንባዕለይ ኣብ ደርጊ ዓጠኩም ተሓሊሎም ገዲፎም ቀቢጮም እዮም ማለት እዩ። ጎበይ ነይሩ ምሕዳረይ፣ ኣብ ርባይ ነይሩ ምሕዳረይ፣ መኸብዚኣ ንነብር ነይሩ ደሓን። ኣብቲ ረቂቕ ስርሒታት ናይ ውድብ ከ ትሳተፍ ነርካ ዶ? እዋ፣ ትሳተፍ ነይሩ ሱዳ። ናይ ብሓቂ። ግድን ሱዳ መቤ ተብለሉ ሱዳ። እዋ፣ እዋ። ኣቶ ዓንደ ብርሃን፣ ኣዚና ኢና ነመስግን ምስ ግዜና። ጽቡቕ ሓሳባት ኢኻ ወሲድካልና፣ ነመስግን። ሙሉእ ስምካ? ስመይ ጊላይ ኣፈወርቂ ይበሃል። ሕጂ ብሓፈሹ ብዚ ናይ ሎም መዓልቲ ዝወዓለሲ ናይ ኣብ 100 ዓመት ናይ ሓወቦይ እዩ። ሕጂ ፍሉይ እዩ ብዛ ዓዲ ቅያ ብዙሕ እዩ ዘለዎ። ሽማግለ ኮይኑ ብዛ ዓዲ ክሰርሕ ከሎ እዚ በራቒቱ ተትሪኡ ኩሉ ተመሊጡ እዩ ነዚ ዓዲ ክብል። ሽማግለ ስለ ዝኾነ ኣቦይ ስመሮም። እው፣ ኣቦይ ስመሮም ሓወቦይ እንዳኸደ ከሎ ብዚ ጎቦታት እግሩ ህረም ነዚ ዓዲ ክብል ብዙሕ ተቓሊሹ እዩ ማለት እዩ። ካልእ በብናህና እንዲቲ መሬት ካልእ መሬት ማለውቲ ከይኣትዎ እንዳሓበረ ንዘርዓት፣ እኸይድ ነይሩ። ብዓዲ ፍሉይ እዩ ማለት እዩ። እንደገና ኣብ ጓይላ ኣቦይ ባህሊ ብወዲ ወልደ ገርግሽ ነይሩ፣ ምስኡ ኮበሮ ዝሃርም። ኮበሮ ክሃርም ከሎ ትርእይዎ፣ ኣብ ዘለዉ ደሓን ዝፈልጥዎ ፍሉይ እዩ ኣዝዩ። ዋላ ስዕስዒቱ እውን ፍሉይ እዩ። ሕጂ፣ እቲ ጆኬር ዝረስዖ ዘልኩኹም ዓባዩ ማለት እያ። ኣዲኡ ከዓ ንሓወቦይ ዝተቤራ እያ ማለት እዩ። ሕጂ እዛ ማኪና ምስ ተሃርመት ኣብዚ ዋላ ኣነ እውን ኣርኪበሉ ማል ውዒለ ነይረ ሽዑ መዓልቲ። ዓተከለዛን ምስ ከደ እዚ ህዝቢ እዚ፣ እንታይ ኮይኑ እታ ማኪና ኣብዚ ናይ ሴታይ ምስ ተቃጸለት ኣለኹ ማለት ዝኸፈለን ሰብኣይ ብ60 ቅርሺ ነዛ ዓዲ ተዋሒስዋ ማለት እዩ፣ ክፈሉ ተባሂሎም። ሕጂ ብዓተ ከለዛን ምስ ከዱ ክርሸኑ ኢኹም ምስ ተባሃለ ብሰለስተ ብኣርባዕተ ወገን ክትርሸኑ ምስ ተባሃለ እዛ ሰበይቲ እዚኣ እንታይ ኢላ? በጥ ንበል፣ ገለ ተረፍ ተተረኽቡ በጥ ንበል ኢላ ማለት እዩ። መን ኢኹም ትብል ዘላ? ኣዲ ረተ ብርሃን እያ። እዋ፣ ምስታ ናይ በረኸት ተኣሳሰረ። እወ፣ እወ፣ እሳ ይረስዕዋ ማለት እዩ። ብሳልሰይቲ ጆኬር ኣብዛ ናይ ወዲ ሸቃ ተኽለ ሃይማኖት ዝበሃል ነይሩ፣ ናይ ደርጊ ዕጡቕ ማለት እዩ። ጓይላ እንዳተገብረት ከላ ብጎኒ ኮይኑ ትም ኢሉ ክሪኣ ሓዲሩ ማለት እዩ። ክሪኣ ሓዲሩ። ኣማሲ እንታይ ገይሩ? ሓንቲ ጥይት ተኩሹ ከይዱ። በዓል ዓምዲ ኬል ዝበሃሉ በዓል ራህዋ ኣብዚ እዮም ዝሓድሩ ነይሮም። ምስ ማእኸል ህዝቢ ኣኼባ ገብሩ ነይሮም። ኣብ ሓደ ቦታ ኣለሃና ሓንቲ መእከቢት። ወላ ንእከብ ነርና። ኣብ ኮይሲ እንታይ ይገብር ነይሩ? ተጋዳላይ ተሰዊኡ ዳ ሕጂ እምበር ካብኡ ይተርፍ ነይረ። ወላ ኣብዚ ናይ ተስፋዝግን ኣስቴር እንትበሃሉ ነይሩ ኣብዚ፣ ኣብዚ ዓዲ ኣካዳሚ ንምሃር ነርና ማለት እዩ። ሕጂ በዚ ከምዚ፣ ብዙሕ እዩ ተኻይዱ ብዛ ዓዲ። ሕጂ እንታይ ገይሮም፣ ኣብዛ ናይ መንሽም ምፅእ ኢልካ እያ ዝሓና ኣብዛ ናይ ንጆኬር ማለት እየ። እዚአን ቁሩብ ገለገለ ርሳዕ ከብል ጸኒሐ እሞ፣ ርሳዕ እቲ ግዜ ስለ ዝነውሐ፣ ተቓሊሹ እዚ ህዝቢ እዚ ፍሉይ እዩ። እዚ ናይ ብሄራዊ ዝበለ ከዓኒ፣ ብሄራዊ ከይድ ነይሩ እዚ ህዝቢ እዚ። እዋ። ወላ ኣብዚ ጎቦ ጥራይ ኢና ሓሊፍናዮ እዚ እስቲ ዕድሜና። ኣነ ሕጂ 100 ካብ 100 ደኣ ኣይተወደብኩን ኣብቲ ስታይ። ማለት ሜረትና ማልና ስለ ደንድዱ ነበሩ። ኣነ ሕጂ ሓንቲ ዓመት ኣብ ደርጊ ሒዘ ነይረ ብረት። ሒዘ ከለኹ ግን እንታይ ይገብር ነይረ? ግፋ ንውፍር ኣብዚ ዋላ ጉሪታት ኸይድ ወይ ዛግሪ ኸይድ። ፈሓም ዝበሃል ኣቱ ነይሩ በዚ ባሕሪ። ሓንቲ ጥይት ትኩስ። ብኔው ዘሎ ሰብ ምታን ከይኣቱ ማለት እየ። ኮድ እዩ እዚ ሕጂ። ኮድ እያ እዚኣ ሕጂ። እዋ። ነዚ ካብ ብሄራዊ ዝመፀ እውን ኣብ ሻዕብያ ክስልም ደልዩ ምስ ደርጊ ከለኹ ቡምባ ቻይና ሂበዩ ዝብርሃ ወዲ ስዩም ዝበሃል ኣሎ። ኣሎ ብዛ ዓዲ። ብኣካል ኣሎ። ብኣ ገይሩ ኸይዱ፣ ነፅነት ኮይኑ ወግደት ገልመን ኣትዩ ኣሎ። ብህይወት ኣሎ። እቲ ገለ ገለ ነጥቢ ማለት እዩ እምበር ኣብቲ ባሕሪ ኣብ ኮማዊ ኢና ኣሕሊፍናዮ። እዋ። ምስ ህዝብና ውጉኣት እናተሸከምና ኣብዚ 88 ውጉኣት እናተሸከምና ኣሕሊፍና ኢና ብዓቕምና። ኣርኪብና ኢና ብዓቕምና ማለት እዩ። ወድሓንኩም ኣብዚ ሕና ዘረባ። ጽቡቕ። እወ፣ ኣብታ ከምኡ። ምሳ ጠቐስካያ ግን እወ። እንታይ ኣሎ፣ ከምቲ ኩልና ንፈልጦ እወ። ሓደ ሃገር ብታሪኽ ስለ ዝሓየለ ጥራሕ ሓንሳብ ሓይሉ ጥራሕ ይቕጽል ማለት ኣይኮነን። እንታይ ክብል ኢለ፣ እዚ ሓያል ታሪኽ ብኩሉ ሓፋሽ ህዝቢ ኤርትራን ተጋዳላይን ዝተሰርሐ ንምክሓሉ፣ ነዘንትወሉ፣ ንኾርዓሉ ዘለና ታሪኽ፣ ሕቶ ቀጻልነቱ ኣብ ሓደስቲ ወለዶታት ከመይ ይወሓስ ኣሎ? ሓደስቲ ወለዶታት ንኣብነት ብከባቢኻ ስለ ትጅምር፣ እዞም ኣብ ከባቢኹም ዘለዉ መንእስያት ነዚ ታሪኽ እዚ ካብ ምኹራዕ ሓሊፎም እቲ ናይ ምውራስ ከመይ ኣሎ? ተገዳስነት ኣብ ታሪኽ፣ ምልላእ ኣብ ታሪኽ፣ እወ። ብዝተሰርሐ ታሪኽ፣ ተገዳስነቶም እንታይ ይመስል? ንዑ ዝመስል ታሪኽ ኣብ ምድጋም ናይ ምህንጣይ ኩነት ከ እንታይ ይመስል? ናይቲ መንእሰይ እየ ዝዛረብ ዘለኹ ሕጂ። ጽቡቕ ኣለኻ። ታሪኽ ሓንሳብ ስለ ዝተሰርሐ ጥራሕሲ ብኡ ትነብረሉን ትኾርዕን ጥራሕ ማለት እዩ። ክዕቀብ ክኽእል ኣለዎ። ኣብዚታትሲ ከመይ የለን ኣብቲ ምውራስ ሓረግ ሰንሰለት ወለዶታት? ንሳ እያ እታ ናተይ ዕላማ። ጽቡቕ ኣለኻ። እዚ ህዝቢ እዚ ኣብዚ ሳልሳይ ወራርሲ ኣርኪብና ኢና። ኣነስ መርዓ ሓወይ መጺአ። ከይወዓልኳ ከይደ ሓሲበ። ከይወዓልኳ ከይደ ሓሲበ ማለት ህንጥነት ናይቲ ህዝቢ እዩ ማለት። ሕጂ ሰንበት ውዒላ፣ ሰኑይ ግን ኣርኪበ፣ ሳልሳይ ወራር ኣርኪበ ማለት እዩ። ናብ ሓደኻ ከይድካ? ኣብ ሓደ ከይደ ኣርኪበ። ኣብቲ ኲናት ኣርኪብካ? ኣርኪበ። እዚ መንእሰይ ፍሉይ እንዳነጠረጣ እዩ ዝኸይድ። ኩነታት እንድሕር ኮይኑ ቀዳምነት ንመን እዩ ዝወሃብ? ነቲ ወተሃደር እዩ ዝወሃብ። ይኸይድ፣ እበርክት ከኣ። ኣዚና ኢና ነመስግን። ዝሃብካና ሓበሬታ ብጣዕሚ ነመስግነካ። የቐንየልና። ዝኸበርኩም ተኸታተልትና፣ ትሕዝቶ ኤርትርያን ሜድያ ኔትወርክ ሕጂ እውን ይቕጽል። ንሕጂ ዳሊናልኩም ዘለና ጋሻ ድማ ሓንቲ ካብ ንውክልና ካብ ደቂ ኣንስትዮና ኮይና ተቐማጢት እዛ ዓዲ ሓየሎ ዝኾነት፣ ሰይቲ ስዉእ እውን ዝኾነት ዜጋ ወይ ኣደ ክንብላ እያ። ምሉእ ስማ ሓቢራ ክትኣትያ። ምሉእ ስም መን ክንብል? ሮማ ኣፈወርቂ። ሮማ ኣፈወርቂ። ወይዘሮ ሮማ፣ ብወገንክን ከ እንታይ ትብልና? ምስ ዝጸንሐ ታሪኽ ኣተኣሳሲርኪ እንታይ ትብልና? ምስቲ ረዚን ታሪኽ ንባዕልኺ እውን ዝገዛ ናትኩም ታሪኽ እዩ፣ በዓል ቤትኪ ስዉእ እዩ። ከምኡ እናበለ ዝተወራረደ እውን ኣብ ደቂ ክህሉ ይኽእል እዩ እሞ፣ እንታይ ትብልና ሓፈሻዊ ምስ ታሪኽ? ሓፈሻዊ ዶ? ሓፈሻዊ ብናይ ኣያይ ዶ ክጅምር? ኣያይ ሓዳረይ ማለት። እዋ። ካልኣይ ሓዳረይ። ኣነ ኣያይ ከምዚ ንምባሉ፣ ከምዚ ኢሉ፣ ከርተት ኢሉ፣ ተዋሪዱ፣ ምስ ነብርን ኩሉ ተንቲኑ ወይ ምስ ነብርን ምስ ኣራዊትን ነይሩ። ኣቤ ኣስመሮም። ኣቤ ኣስመሮም። እሱ ገይሩ ኸ ንብዚ ክልተ ሓዳር እንዳኣለ። ንዓይ ኣይኮነን ንምሉእ ቤተሰብ እዩ ድሕለቕ ኣያይ። ንምሉእ ቤተሰብ ቆመዱ በይኑ እዩ። ኣያይ ግን ወሊዱ ከርተት ኢሉ እዚ ንምርኣዩ መርዓ ማለት መርዓ ተመርዕዩ ሕጂ ሽዑ ኣብ ከርተት ወሊዱ እምበር ኣያይሲ ኣይዕረፈን። ክወልድ ግን ወሊዱ ስለ ተወልዱ ከዓ ጽቡቕ ኣርእዮሞ ደቁ። ብሩኻት እዙዛት። ክቡር ካብ ዓለም ኣያይ እዩ። ኣነ ኸ ኣያይ ደላ ዋላ ብሓዳረይ ደኣ እጸግመኒ ክበኣኒ እምበር ንዑ ሕጀ ቃለይ ንቃሉን ሓንቲ እና ኩሉ ሰብ ተኣኪቡ ኣሎ። ኣነ እንተተዛረብክዎ ምስ ካልእ ዋላ ሓሪቑ ጸኒሑ፣ ኣነ እንተተዛረብክዎ ቃለይ ኣይሕፍራን እዩ። ኮርዩ ጸኒሑ፣ ንዕባ እዚ ሓመድኩ ኮርዩ ትብለኒ ሓዳሩ። ኣደኻ ስገደት። መጺእዎ ዶ ኢለ ኸዓ ኣነ መጺእ ኢለ። ኣያ እንታይ ዳ ኾንካ? መጺእኪ ዲኺ? እወ፣ ሓዲጉ ኣለኹ። ንዓይ ይብለኒ። ዘዘስምዖ ኣለዎ ዝበሃል ስለካ ከምዚ እዩ። ኣነ ብሓቂ፣ ብሓቂ፣ ብሓቂ እሞ ልዕሊ ሓዳር እዩ። ሓዳረይ ደኣ እንታይ ርእየዮ? ኣርባዕተ ቆልዓ ወሊደ። ምስ ሓዳረይ ሰሓቅኩ ነውለ፣ ዓደይ ይፈልጡ፣ ደቂ ሓምተይ ይፈልጡ። ዝዕበዩኒ ምስ ሰብ ተመሳሲለ፣ ስሒቐ። ዊን ዝገብሮ ዊን ህልወኒ፣ ኣነ ግን ካብ ክፉኣት ሰሓቕ እየ ዝፈቱ። ዓለም ከኣ ርእየያ። ብሕልፊ ናይ ኣያይ ሓዳረይ ተመርዕየ ደኣ እምበር፣ ወሊደ ደኣ እምበር፣ ብዙሕ መቐረት ኣይወሰድኩሉን። ተሰዊኡ ኣብ ሃገሩ፣ በዓል ቤትኪ? ኣብ መሬቱ ተሰዊኡ ኸዓ፣ ስለ ተሰውኡ ኸዓ ዓለም ርኢና፣ ደቅና ኣዕቢና፣ ንዓለም ከኣ ንርኢ ኣለና ስጋ ዝኣኽለና። ጽቡቕ ወይዘሮ ሮማ። ተኸታተልትና ቀዲምና እንታይ ክንብል ጸኒሕና? ኣቦ ኣስመሮም ኣርባዕተ ስድራ ቤታት ዝኣልዩ ዝነበሩ ኣቦ እዮም ኢልና። ኩሎም ድማ፣ ራብዓይ ምስክር እውን ሕጂ ወይዘሮ ሮማ ተረኺባ ኣላ። እቶም ኣርባዕተ ተረኺቦም ኣለዉ ማለት እዩ። ብጭብጢ ዝተደገፈ ውዕሎ ናይ ታሪኽን ክውንነትን ማለት እዩ። ኣብ መወዳእታ ግን ወይዘሮ ሮማ፣ ሕጂ እስከ ኣብቲ ሓፈሻዊ ታሪኽ ኣብዚ ከባቢ ካብ ዝፍጸም ነበረ፣ ንባዕልኺ ሰይቲ ስዉእ ኢኺ፣ ግን ብሓፈሻ ኣብዚ ዝነበረ ታሪኽ እናዘከርኪ፣ ምስቲ መስገደል ናይ መግዛእቲ ኢትዮጵያ እውን ኣብዚ ከባቢ እናተንቀሳቐሱ ኣብ ልዕሊ ህዝቢ ዝገብሮ ዝነበረ ተራ፣ ናይ ተጋደልትና እውን ዝሰርሕዎ ዝነበሩ ታሪኽ ተኣሳስር ቢልኪ ጽሙቕ ብዝበለ እንታይ ትብልና መወዳእታ? ንሕና እሞ ኩሉ ንፈልጦ እንዲና፣ ታሪኽ ብጸላኢ ዝበረኸተ ኣብ ኩሉ ጸንሐ። ብዛዕባ ሓማተይ፣ እዛ ሓማተይ ሰብ ክርሸን ከሎ ሓሙሽተ ዓዲ። ንሕና ቁሸት እዩ ነይሩ፣ እንዳ ሓመይ ሃብታም እዩ፣ መዓርን ጠስምን እዩ ነይሩ፣ ኣብኡ ኢና ነይርና። እሰን ገሸን እየን መጺአን ኣብዚ። ኣበይ ነይርኩም? ኣብዚ ዓንደ ብርሃን ክብላ ጸንሐ። ቁሸት ነይራትና፣ ማልና ንሰብናና፣ በይንና፣ በይንና ተቆሺሽና። እዋ። ቁሸት ኢና ነይርና። ንሕና ኢና መርዓት እየ ዘለኹ እኔ። ክልተ ደቀይ ወሊደ። እሰን ገሸን መጺአን ተለኪመን ከይደን ማለት እዩ። ሓሙሽተ ዓዲ ተኣኪቡ ሰታይ ሜስ። ሰታይ ሜስ ምስ ተኣከበ ኸዓ ክርሸኑ ቹብ ኢሎም ኣይበልዑ ሰተዩ ብለይቲ መጺኦም ቆልዓ ዘሎ ማል ወሲዶሞም። ሓማተይ ማዕሪስ ካልሰይቲ ሃዋርያት ዕጥቕቲ ብለይትን ምዕልትን ትቕበል። ኩሉ ኣለዋ። ባሕራ ዝመጻ ኣለዋ። ሰበይ ካብ ሰብኣይ ወላዕሊ እያ። መን እያ ንሳ? ሰይቲ ሃዋርያት ዝብልዋ ምስ ኣደይ ለተብርሃን። እዋ። ክርሸኑ ኩሉ ክርሸን ሕጂ ወዲኦም ብሬን ምስ ተተኽለት ደቀይ፣ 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 ደቀይ ኢለን ክልቲኤን ኣብዛ ምድሪ በጥ ብላ ኣላ። ቁም፣ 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 ቁም። ጠጠው ኣብላ። ተኣዛዛይ ናይቲ ክርሽን ኣሎ ሓሰብ። ቁም ኢልዎ ሽዑ። ጠጠው ኢልዎ። ጭርባሕባሕ ይብል ብረት ምስ ደርበ ብቕራር፣ ብእሾኽ፣ ብዳንዴር፣ ብእምኒ ብኹርባ ጌርካ ዓዲ ከሌዛን እትዎም ኢልዎ። ዓዲ ከሌዛን ኣትዮም። ማሎም ሰቦም እኽሊ ከይበልዑ ማይ ከይሰተዩ ኣብ ተኣኪቦም ኣነ ክፈልጦ ሰለስተ ምዕልቲ ድዮም ገለ ተፈሪድዎም ዶ? እወ። እዚ ናይ ማንኪና ዓይነት ኣብዚ ክቃጠል ከሎ ይርድኣና እዩ ነይሩ። ሽዑ መጺኦም ችብ ክብላና ከለዉ፣ ኣነ ነብሰይ ናብ ከብዲ ኣደይ ክምለስ ደልየ ብፍርሂ፣ ብጸላእ ዝኣክል። ኣብዚ ከብዲ ኣደይ ስቤን ክኣቱ የብል ነይረ። ለይቲ መጺኦም ዕብጥ ከየብሉና። በዚ ብዝኾነ እዚኣ መደምደማኣ ኮይና፣ ብዛዕባ ታሪኽ፣ ብዛዕባ ኩሉ ተረእየ፣ ኩሉ ርኢናዮ፣ ኩሉ ርኢናዮ ኢና። ኣነ ክብሪ ናይ ኣያይ፣ ምስዞም ደቂ ሓምተይ ኮይነ፣ እሶም ደለዋ ኣነ ደልክዎም እንዳፈጸሙ፣ ኣያይ ልዕሊ ዓለም፣ ልዕሊ ዓለም ንምርኣዩ ተሓጒሰ። ኣቦይ ስምሮም። እወ፣ ኣያ ዝብለካ ዘለኹ ንዑይ ኣያ ኢና ንብሎ፣ ናይ ኣያ እዩ። ኣነ ካብ ሓዳረይ ወላዕሊ ዕብይኒ፣ ኣተዓብይኒ፣ ናቱ ሓዲጉ ናተይ ሓርሰለይ፣ እዛ ሰይቲ ሓወይ ስኸፊእዋ ካብ ሰባ ኣይከፍኣንን፣ ምስ ዓደይ ሓየለ፣ ብዛ ሓየለ ዓደይ። ተመሳሲለ፣ ስሒቐ፣ ተጻዊተ፣ ኣብዛ ሰዓት እዚኣ በጺሐ። ክንደይ ቆልዑ ተዓብዮምኺ ኣቶ ኣቦይ ስምሮም? ኣርባዕተ ቆልዓ። ኣርባዕተ? ኣርባዕተ ቆልዓ። ኣርባዕተ ቆልዓ። ምሳይ እንዳበኸ እንዳነብዐ ሓወይ እናለ። ኣሰር ሓወይ ሰዓብ ለኒ ተሓረቐ። እንታይ ረኺብና ኣለሊና እዛ ኣሰር ሓውኻ? ብዓባ ጸናሕካ ንዓና ክትከውን፣ ንዓና ክትከውን፣ ንዓና ክትከውን እናለ ብደቀይ ይኹን በይአን ይኹን ብዝዓበ ብዝነኣሰ ግይ የብለኒ ደቀይ፣ ሓወቦይ ምሰላ እያ ይምሰላ። ጽቡቕ ወይዘሮ ሮማ፣ ኣዝዩ ደስ ዝብል ዕላል ኢኽን ኣካፊልክና። ብስም ኩሎም ተኸታተልትና ድማ ነመስግን። ዝኸበርኩም ተኸታተልትና፣ ሕጂ ድማ ናብ ካልእ ተቐማጢት ሓየሎ ዝኾነት ኣደ ከነብለኩም፣ ዝምላእ ናይ ታሪኽ ቃላት ክትምላኣልና እያ። ሕራይ፣ ሙሉእ ስምኪ መን ክብል? ቅድስቲ ኣርኣያ። ሕራይ ወይዘሮ ቅድስቲ፣ እሞ እንታይ ክትብልና ኣብዚ ኣነ ሎሚ ዘሎ ብዛዕባ ዛዕባ? ናይ ኣቦይ ኣስመሮም ሓጎስ እየ ክገልጽ፣ ቀዳምነት ማለት እዩ። ዓው ክትብል። ጎረቤተይ እዮም። ካልኣይቲ ገዛይ፣ እዛ ገዛይ ማለት እዩ፣ እዚኣ እያ። ብጀካ ጽቡቕ፣ ብጀካ ጥዑም ክፉእ ሰሚዐሎም ኣይፈልጥን እየ። ቀጺለ እውን ብዛዕባ ጀማህር ማለት እዩ። ኣነ ሓንቲ ሰይቲ ስዉእ እየ፣ ኣደ ሓደ ቆልዓ እየ። እዚ ገላይ ጠቒስዋ ዝጸንሐ መልሲ እያ፣ እታ ክዛረበላ ዝደለኹ ርእሲ ናይ ኣቦይ ኣስመሮም ማለት እዩ። መጺኦም ኹም ፈልጡ ዶ ኣምሓሩ ከመይ ኢልካኒ። እዋ። ስለ ዝጸናሕካ ንግደትና ኮይኑ ቀጻሊ ኣትውና እዮም፣ ሕበሩ እዮም ገዛውትና ብፍሉይ። ሓሙተይ ጀማህር እያ ዓንዲኬል ሰሎሙን፣ ገዛውትና ብፍሉይ ሕበሩ እዮም። ጸኒሑ እዩ። ኣትዮም ኣምሓሩ 10 ደቂ ገሽናሽም ተመሊሾም ንገዛና። ንሂድ ኣምሓሩ ኣትዮም። ውይ ዓረብና። ምሸት ከዓ መጹና እዮም ጀማህር ማለት እዩ ከም መዓልቲ። እንዳ ዓለቦይ ከይደ ሓብተይ ከመጽእ ተኸድኩ። ገበላ ናይ ኣቦይ ኣስመሮም ጸኒሖም ጠጠው ኢሎም ኣምሓሩ። ጎዮም ብኸትራ ቀዲሞምኒ፣ ብኸትራ እንዳ ዓለቦይ ክቕልቀል ምስ ረኣዩኒ 200 ረሻሽ ተኸዲነ። ነዛ ገዛ ልዕል ኣቢሎም፣ "አንቺ የት አለሽ? የት ነው?" ኢሉኒ። "ኣብዛ ገዛይ።" "ክፈት እተው" ኢሉኒ። "ኣይኣቱን እየ።" "ምን አለ?" ኢሉኒ። "ብጀካ ሰላማዊ ሰብ ባላ ሓንቲ የለን" ኢለ። "እተው።" "ኣይኣቱን እየ።" "ከፊተልካ ኣለኹ እተው" ኢለ። ኣትዩ ሓትኖይ ነይረ ደቅሻ ነታ ጋዛ ኣልዒሉ። ንዓኣ ምስ ረኣያ ውሻጠ እንዳ ስዋ ክሓልፍ ከሎ ኣብ ዑርሸና ካብዚ ናንዳ ዓለቦ ኣትዮም፣ ሻን ካብዚ ኸዓ እቶም 10 ደቅሽና ሽም ደቅሾም። እምቦ፣ የለም የለሽም ኢሉኒ። ሰላማዊ እየ ደልኩኻ ኢለዮ። ደሓር ነቲ ሓደ ጸማም ኮይኑ ምስ መዓቢቦም ከፊቶም ሪኦም ኣብታ ነዲ። ሓጎስ ናብ ሓጎስ ኢሎም። ናይዚ ቦታና ስለ ዝኾኑ እቶም ኣምሓሩ። ሓጎስ እዩ ምስ በልዎም። እንዴ ምልስ ክብል ከሎ ሽዑ፣ እንዴ ጓለ በግራኝ ማኝ ነው። እስከ 12 ሰዓት የሚመጣ ነገር የለም። ተኚ። እዛው ገዛኺ ዝጋው ኢሉኒ ሽዑ ከይዱ። ሕራይ ኢለ ደቂሸ፣ ዓጽየ ገዛይ። ካብ ገዛና ወጺኦም፣ ካብ እንዳ ዓለቦይ ከይዶም። ስድራ ዓንዲ ኬል እዮም። ካብ እንዳ ዓለቦይ ወጺኦም፣ እንድያ ክፍላይ ከይዶም። ካብ እንድያ ክፍላይ ወጺኦም፣ ስጋዕ እንዳ ሓሞይ እንዳ በረኸተኣብ ከይዶም ማለት እዩ። ጥቆማ ነይሩ ኣብቲ ግዜ እቲ። ዝኣትውሉ መዓልቲ ምክትታል ነይሩ። ኣይነበረን ኣይኮነን። ብዝያዳ ኸዓ ምሰያ ምስ ክፍላይ ከመስግና ዝደሊ፣ እዛ ሰበይቲ ሰይተያ ክፍላይ እያ። ኣደ ህይወት ተኽለማርያም ትበሃል። ካብ እንዳ ዓለቦይ ወጺእና ክንሸይን ክንከይድ ከለና፣ በዓል መን ኣትዮም ኢልና ከምዚ ጌርና ንርኢ። ሕድራይ ደባስ፣ ራህዋ ከምዛ ኣትዮም ኢልና ንኹሉ ንፈቕዶም። በቲ ከተራ እንዳሓለፍና ክንሸይን። ብምሉኦም 12 ድዩ 16 ኩባያ ነይርዋ ናይ ገዛ ምስ ቡሻቱ ከይሕሱ። መእተዊ ገዝኦም፣ ገዛና ብገበላ ከፊቶም ኣትዮም ማእከላይ ከይመፁና ሰላሕ ኢሎም እዮም ዝኣትዉ። ከልቢ ውሕ ክብል እውን ኣይብሎም። ዋላ ሃንዴሳ እውን መፁና ነይሮም። ብእምነት ሽሙ ወዲ ጓል ዛዕዲ መፅዩ። እዛ ዓንተወይ ኣያ ክፍላይ ጠቒሾማ ነይሮም፣ ሰይተቦይ የማነ ብርሃን ዝመተትላ። ደገ ወፂአ ከለኹ፣ መን ኣሎ? እዚ መገዲ ከመይ ኣሎ ኢሉኒ። ኣነ ዝፈልጦ የብለይን፣ ገዛ ውሻጠ እየ ኣምሲአ ኢለዮ። ኣትየ ገዛይ ደቂሸ፣ እንዳ ዓለቦይ ንሓዘን ከይዶም ኣቦይ ኣደይ። መፂኡ ሽዑኡ ዝሓሙተያ ተሲእኒ። ኣጋይሽ መፂኦምና ብኸትራ ኢሉ። ተሲአ ምፅእ ኢለ፣ ነዚ ቆልዓ ድቅስ ኣቢለ፣ ሓዊ ከኣጉድ ኣይተእጎድ ኢሉኒ። እንታይ ደኣ እቶን ንእሽተይ ተኣጉዱ፣ መቑሎ ዘይተኣጉዱ ኢሉኒ፣ ጣይታ ኣለና ኢለዮ። ጣይታ ተልዩስ እከል ጸብሒ እንደልን ኢሉኒ። ክልተ ጣይታ ገይረ ቀሪበሎም። ከምዛ ተቆነጠት ጓል ኣንስተይቲ ነታ ሓንቲ ጣይታ በሊዖም፣ ነታ ካልኣይቲ ጣይታ ገዲፎማ። ተጋደልቲ እዮም። ሃንዴሳ እዞም ስለያ እዮም፣ ሃንዴሳ እዮም። ናይ መን ማለት? ብእምነት ሽሙ ሕጂ ናይ ሻዕብያ። እዋ። ወደ ጓልና እዩ ማለት እዩ። ብልዑ ኣሎ እንጀራ ኢለዮም። ኖ፣ ኖ፣ በሊዕና ኢና ጸጊብና። እንተኾነ ክንከይድ ኢና፣ እዛ ደላ ክንማልኣ ኢና ኢሎምኒ። ክውስኸኩም እየ ብልዑ፣ ብጾት ኣለዉና፣ ዋርድያ ዝሓደጎም ማለት እዩ። ካብኣ ጣይታ ዓጻጺፈ ሂበዮም፣ ከይዶም ንሶም ማለት እዩ። ንሶም ከይዶም፣ ቀጻሊ ሰቲ ምቕባል ንምእታውኒ ከፊቶም፣ ስጋዕ ውሻጠ ዝሓልፉና ኣይንፈልጦምን ኢና ነይርና። ሓደ ግዜ፣ ሕጂ ካልኣይ ግዜ እዩ ደጊመ ማለት እዩ፣ እቲ ሃንዴሳ ዝብለካ ዘለኹ። ምስ ኳሕኩሐ ነዚ ገዛይ ፈሪሀ እንዳዕሎ ብሓዲረ ዝደቅሾ ከለኹ፣ ከልብኻ ዕጸው ተባሂልና ኣምሓሩ ከይሰምዑና ዓጺናዮ ኣለና። እንዲ ክፍት በዚ ዝናር ናይ ብሬን እዩ ሓንጊጡ። ጸሊም እዩ ከምዚ ኢልካ ትሪኦ። እንታይ መጺኡኒ ኢለ ሕጂ ሰንቢደ። ድሓር እንታይ ኮይኑ እዚ ከልቢ ተኣሲሩ ኢሉኒ። ፈሪሀ፣ ፈሪህና ከይነክስ ኢለ። ድሓር ኣደ ህድኣት፣ ኣደ ህድኣት። ንሕና ኢና ኢልዋ ሕጂ እቲ ብእምነት ዝብለካ ዘለኹ። መን ኢኻ ተስኻ? ኣነ ብእምነት፣ ብዓመ እምነት ተጸቐጥ። ብዘይ ንፈልጦም ጌርካ ከተሰንብደና ኢሎን ኣሓማተይ። ደሓን ደሓን ኢሉ ኣብሊዕና ኣስቲና ኸዓ ቀጻሊ ነፋንዎም ነይርና። ታሪኻዊ ቦታ እዩ እዚ ቦታና ማለት እዩ። ክንደይ ዘይሓለፈ። ናይ ብሓቂ። ቆልዓ እውን ንዕልተያ፣ ሰይተሓሙተያ ማለት እዩ፣ ጓላ ነይራ። በዓል ጀኮር መጺኦም ኣብዚ፣ ኣበይ ከይደን ስድራኹም ኢሎም፣ ገዛና ነይርና። ሕጂ ንናፍቲ መርዓ ትበርህ ነይራ፣ ሰይት ጀኮር ኩሉና ኮፍ ኢልና፣ ተበጊሽና ኢና ነጸላና ኢና። ትርሓስ እያ ምንኣሳ ነዚኣ ጸኒሓ፣ እንዳ ኣቦይ ገብረሂወት ኣለዉ ኢላትና መጺኦም። ነዚ በኮኩዖ ጀይቦ ብቦኒ ኢላሎም ከይዶም። በዚ ገባሉ ገባሉ እንዳዓለቡ ኣቢሎም፣ ምንድያ ክፍላይ ኣቢሎም፣ ስግር ክብሉ፣ ሕጂ ብቲ ስግር ገዛውቲ ክኸዱ። ዓረብና ምስኣን ጸኒሖም ክብሉና፣ ንኺድ ደድሕሪኦም። ዓቐብ ደምበዓዊ ወጺእና ንሕና። ቅልቅል ተልና በቲ እንዳ ኣቦይ ወልዳይ፣ እሶም ከኣ ኣብቲ እንዳ ኣቦይ የማነ ብርሃን ገጹ ዝርኢ ሽቓቕ ገለ ሰሪሖምሉ ዘለዉ እንዳ መርሃዊ ከሰተ። ኣብኡ ደቅሾም በዓል ምልሻ ናይ ሻዕብያ ዝነበሩ፣ ናይ ዓማ፣ ናይዞም ደርግ ዝነበሩ። ሽጋራ ጨንዩ እናብሉ እቶም መሃይምነት ዝምህሩ ዝነበሩ እዚ ከምዚ ዘሎ ተኩሾም ከይዶም። መገዶም ከይዶም ማለት እዩ። ዘይትፈልጦ ኮይነ ሕጂ እወ። ሓወቦኣ ምዃኑ ትርሓስ ስለ ዘይትፈልጦ እያ ብትኹም። ጽቡቕ መሊእኽላ ሕጂ ኣለኺ። ብዙሕ ነገር እዩ ሓሊፉ። እወ። ብዙሕ ሽግር፣ ብዙሕ መከራ ሓሊፉ እዩ። ኣብዚ ራህዋ እዚ ዝበጻሕና፣ እቶም ዘርእና ኣዓንብቡልና፣ ሙሉእ ሓጎስ ግበረልና፣ ጽቡቕ ርኢና። ናይ ብሓቂ ኣዚና ኢና ነመስግነክን። ዝመላላእ ታሪኽ ካብ ሕድሕድ ዘይሰናነፍ ክንትዕላና ዘለኽን ኩልኽን። ዝኸበርኩም ተኸታተልትና፣ ከምዚ ዝጥቀስ፣ ከምዚ ዝግለጽ ዘሎ ናይዚ ህዝቢ ዘይነጽፍ ጽንዓት ሓፋሽ ህዝቢ ኤርትራ እዩ ዘረጋግጸልካ። ደቂ ኣንስትዮ ኤርትራ ድማ ዝተጻወትኦ ተራ፣ ልክዕ ከምቲ ናይ ደቂ ተባዕትዮ ሕልፊ ዘለዎ ኮይኑ ዝስምዓካ ኣብ ገሊኡ ናይ ደቂ ኣንስትዮና፣ ናይ ጸላም፣ ናይ ቀትሪ ጋሻ እንዳተቐበላ፣ ድርብ ጭቆና ቃልስን እናሕለፋ፣ ሕጂ እውን ኣብ ድሕሪ ናጽነት እውን እንተኾነ እቲ ጾርን ክብደትን ተራ ናይ ደቂ ኣንስትዮና ዝለዓለ እዩ ኮይኑ፣ ኣብ ኣሰር ሰዓብ ናይቲ ቀዳማይ ማለት እዩ። በዓል ቤተን ናብቲ ግንባር ከቲቱ ሃገር ከረጋግጽን ከውሕስን ከሎ፣ እቲ ጾር ናይ ድሕሪት ክሳብ ሕጂ ተሰኪመንኦ ዝኸዳ ዘለዋ ደቂ ኣንስትዮና እየን እሞ፣ በዚ መሰረት እየ ድማ ታሪኽ ደቂ ኣንስትዮና ድርብራብ እዩ ዝበልክዎ። ብዝኾነ ናብ ኣጋ ምዝዛምና ኢና ተኸታተልትና። ሕጂ ከምዚ ዝሕበረኒ ዘሎ፣ ኣብ ርሑቕ ማዕዶ ዘሎ ሓደ ኣካልን ውሉድን ናይዛ ገዛ ዝኾነ ወዶም ዳዊት እዩ፣ ዳዊት ኣነ እውን ኣካል ናይዚ ሓጎስ እዚ ኮይነ ኣብ ጽምብል ናይዚ 100 ዓመት ናይ ወላዲየይ እውን ነዚ ዘሎ ሓጎስን ታሪኽን ክካፈሎ፣ ዋላ ብኣካል ማይልስ ካብዚ ገዛ እዚ ይርሓቕ፣ ብኣካል ግን ምስዚ ዘሎ ሕብረተሰብ ተሓዊሰ ሓጎሰይ ክገልጽ እየ ይብል ኣሎ ሓደ ሓውና እሞ ይብሉ ኣለዉ። ብቐጥታ ከነእትዎ ኢና መስመር ተሰሊጥና ማለት እዩ። ሕራይ፣ ናብቲ መደብ ከነብል። ዝኸበርኩም ተኸታተልትና፣ ኣቐዲምና ኣብ ደገ ዝርከብ ሓደ ውሉድ ናይዛ ገዛ ዝኾነ ዳዊት ኣስመሮም ኣርኣያ፣ ነዚ ሓጎስ እዚ ኣነ እውን ዋላ እኳ ብማይልስ ርሒቐ እንተሃለኹ ክሳተፎ እየ ብድምፀይ ኢልና ኣትዩ እውን ኣሎ መስመር። ብቐጥታ ናብኡ ከብለኩም ተኸታተልትና። ሄሎ ዳዊት። መርሓባ። ሕራይ፣ እሞ እንኳዕ ሓጎሰና ፈለማ ኣብ እቲ ዝዓበኻሉ ገዛ ኣለና። ኩሉ ስድራ ቤት ድማ ተኣኻኺቡ፣ በዚ ኣጋጣሚ እዚ እውን ጽምብል መበል 100 ዓመት ናይ ኣቦይ ኣስመሮም ኣሎ ከምዚ ፈሊጥካ ዘለኻ እሞ ፈለማ ነዚ ኩሉ ኣብዚ ሆጭ ኢሉ ዘሎ ሕብረተሰብ ሰላም ክትብል እሞ፣ ብዛዕባ ኣቦይ ኣስመሮም ቁሩብ ከተዕልለና ኢኻ ብወገንካ እውን ኣብ ንእስነትካ ካብ ትዕዘቦ ዝነበርካ ነገራት። ፈለማ ግን እንኳዕ ሓጎሰና፣ ብቐጥታ ሰላም ክትብሎ ነዚ ዘሎ ሕብረተሰብ። እሺ ዮናስ ሓውና፣ ብቐዳምነት ንስኹም ሚኒስትሪ ዜና ብምሉእኩም ህዝቢ ኤርትራ፣ እቶም ኣብኡ ዘለዉ ስድራ ቤት ሓፈሻዊ ሰላም ንብለኩም። ኩሉ ዝቐረበ ዝረሓቐ ህዝቢ ኤርትራ ሰላም ንብለኩም ማለት እዩ። የቐንየልና። ናይ ብሓቂ ትገብርዎ ዘለኹም ቀሊል ኣይኮነን። ዝገብርዎ ዘለኹም ኣበርክቶ ብዘይ ቀልዓለም፣ ብዘይ ቀልዓለም ሓጎስና ወሰን የብሉን። ለይትን መዓልትን ደኺምና ከይበልኩም ትገብርዎ ዘለኹም ናይ ብሓቂ ሰብ ብኣኹም ኩሉ ሕጉስ እዩ ዝደገ ዘሎ ኤርትራዊ ማለት እዩ። ኤርትራዊ ሃገራዊ። ጽቡቕ። ኣብታ ዘዕበየትካ ኣዳራሽ ኮይንና ኣብታ ህድሞ ኢና ዘለና። ህዝቢ እውን ሆጭ ኢሉ ኣሎ እሞ ሰላም ክትብሎም ኮ ንዕኦም። ሰምዑኻ ኣለዉ። ጽን ኢሎም ኩሎም። እሺ፣ ሰላም በለለይ። ንኩሎም ስድራ ቤት ሰላም በለለይ። ብቐጥታ ከይሕዘኩም ኣብቲ መደብ ክንኣቱ ትጌርኩሞ ዘለኹም መበል 100 ዓመት ወላዲ ቀሊል ኣይኮነን። ኣቦና ጥራይ ንዓና ኣይኮነን ኣዕብዩ፣ ኣቦና ብዙሓት እዩ። ብዘይ ቀልዓለም ንነብሱ ኣሕሲቡ ንሰብ ክጥዕሞ ዝሰርሕ እዩ። ብኩሉ ብሃገር ይኹን ብዓዲ ይኹን በቲ ዝነበረ ቃልሲ ዝነበረ ኮም ተኾይኖም ኣብ መንጎ ጸላኢ ኮይኖም ዓድን ባሕርን እንዳበሉ ሕልፍ ሓሊፎም ክሳብ ከይከኣልቲ ከይተረፈ ወረቓቕቲ እንዳኣተዉ ኮም ተኸዊሞም ዝነበረ ስርዓት ናይ ብሓቂ ናጽነት ረኺብና ሳላ ጀጋኑ ኣሕዋና ብዘይ ቀልዓለም ንሕና ኤርትራውያን ንዓና ዝሃቦ እግዚኣብሔር ኣምላኽ መንም ኣይረኸቦን እሞ እዛ ምሳና ዘላ ናጽነት ንዘለኣለም ክትነብር እዋ። ንዓና ክንዕቅባ ክንክእል ኣለና። ኣቦይ ብዘይ ቀልዓለም ሕርሻ ዘራእቲ ኣብ ግራት ከሎ እዩ ዘፍርያ። እዋ። ጥሪት ስላዕ ምስኡ 7 ዓመት 8 ዓመት ትጠፍእ ወይ ተብል እምበር ኣይትስበርን እያ። እዋ። ጽቡቕ፣ ጽቡቕ። ዳዊት፣ እሞ ነቦይ ኣስመሮም እስከ ከመይ ቀኒኻ? እንኳዕ ሓጎሰካ ክትብሎ ኣቕርብ ከብለሉ እቲ ማይክሮፎን። በስመሮም፣ ዳዊት ወድኹም እዩ። ፈሊጥ እየ። ሕራይ። ሰላም በሎም፣ እንኳዕ ሓጎሰካ። እንታይ እዩ? እቲ ልቢ ጽናሕ፣ ዝበኒ፣ ጽናሕ ኣቦ። እቲ እምሮ እንኳዕ ሓጎሰካ ኣቦ፣ እንኳዕ ሓጎሰካ። እዋ፣ ሓጎስ ኩልና እዩ። እዚ እሱ ዝዛረቦን ሕራይ፣ ሕራይ፣ ሰምዓካ ኣሎ ደሓን። ናይ ኩልና፣ ናይ ኩልና ጸጋ፣ ናይ ኩልና ሓጎስ፣ ሕራይ። ናጽነት ተረኽበት ምድሪ፣ ናጽነት ተረኽበት ሃገር እኒና ታሪኽና ዝከርኒ እጽዋዕኒ እሕጎስኒ ኣሎ። ከምዚ ትምህርቲ እውን ገለ እውን ቀዳማይ፣ ቀዳማይ ኣነ ነገር ጓሳ ጥሪት እየ። ጓሳ ጥሪት ጽቡቕ፣ በቃ። ጽቡቕ። እንምለሰኩም ኢና። ሰምዖም ዘለኻ ዳዊት? ሕጂ ኣቦ ኣስመሮም። ኣለኹ፣ ናይ ብሓቂ ተሓጒስና ኢና። ኩሉ ጥዕና ንሃብኩም። ጸሎትኩም ዘክሩና፣ ናይ ብሓቂ ስደትና ክሓጽረልና ክንጠራነፍ ተሓጒሰ እየ። ብዘይ ቀልዓለም ኣቦ ክቡር ወላዲ፣ በርከትኩም ኢና ክሳብ ሕጂ ንንቀሳቐስ ዘለና በልለይ። ዝሰማዕኩ ኣሎ፣ ሰማዕካ ኣሎ። ኣቦ ኣስመሮም እውን፣ ብፍሉይ ክትጠቕሶ ትደሊ ብዛዕባ ኣቦኻ ኣቦ ኣስመሮም ኣብ ግዜ ንእስነትካ እስከ ተወሳኺ፣ ብኡ ጌርና እናጠቕለልና ክንከይድ፣ ዳዊት። እሺ፣ ብፍሉይ ኣነ ዝዝክሮ መሬት፣ ሽማግለ ኮይኑ ናይ ዓዲ ጎደቦ ከየብሉና ኢሉ ለይቲ ክረምቲ በዚ በዓል ግራጅ ሰፍየው ንሓድር ከም ዝነበርና፣ ባሕሪ ክኸውን ከሎ ከኣ መሬት፣ ጠቕላላ ናይ ግዜ ንእስነት ፋስ ጠፊኣትና ቀደም ቀደም ኣብ 83 እዩ። ንዓ ክስታይ ንኸብል ከኣ ላዕልን ታሕትን ባቃ ዘሎ እዚ ኩሉ ባሕሪ ኣነ ዝዝክር ሓደ ግዜ ምሁር ክስታይ ኮይኑና ብርኩታ ኣርፊድና፣ ኣይ ንሱ መግቢ ዝበሃል ኣይበልዕን እዩ። እዋ። ደው ኢሉ ንዓኻ ዝብላዕካ ዋላ ደርሁ ዋላ እንስሳ፣ ሕጂ ናይ ነገር ትጠሚ፣ ኣነ ነታ ብርኩታ ማእከል ኣስሒቖያ። እንታይ ደኣ ኣቢልዋ እዛ ብርኩታ ምስ በለኒ፣ ኣናጹ ስሒቖና ኢለዮ ማለት እዩ። ዘይርስዖ። ኣዝዩ ሓራዊ። እዋ። እዛ ብርኩታ ጸዲፋ እግሪ ወሪዳ። እግሪ ኣብ ውርዶ። በዓል ዛዕባ ተሓዚ። ዝገርም እዩ ዳዊት። እሞ ኣብዚ ኣሕዋትካ እውን ኩሎም ኣለዉ። በረኸት ኣሎ፣ ተስፋ ህይወት ኣሎ፣ መምህር እውን ኣሎ፣ ርጋት ኣላ። እስኻ ኣብ መንጎ መን ኢኻ ዘለኻ? ምናስ መን ኢኻ? ኣነ ኣብ መንጎ ጸጋይ፣ ኣብ መንጎ ተስፋ ህይወት እየ። ጽቡቕ፣ ጽቡቕ። እሞ ኣብ መወዳእታ እንታይ ትብል በዚ ኣጋጣሚ እዚ፣ ብምኽንያት ዝኽሪ ዓመት መበል 100 ዓመት ኣቦኻ ኣቦይ ኣስመሮምን ከምኡ ድማ ምስዚ ዘሎ ጽምብል፣ እንታይ ትብል ብሓፈሻ ነብዚ ዘሎ ሕብረተሰብ? እዋ፣ ኣነ እንታይ እየ ዝብል ዝብለካ፣ ናይ ብሓቂ ተሓጒሰ፣ ሓጎሰይ ወሰን የብሉ፣ ክቋጸጸሮ ስኢነ ኣለኹ፣ ማለት ምቁጽጻር ስኢነ ኣለኹ። እዋ። ብዘይ ቀልዓለም ዕድመን ጥዕናን ሃብኩም ንዓኹም ሚኒስትር ዜና ብቐዳምነት። ኣነ ኸኣ ኣቦና ከምዚ ኣብዚ ዕድመ እዚ በፂሐ፣ ዕድመ ቀሊል ኣይኮነን፣ ወላድኻ ቀሊል ኣይኮነን። ኮሎ ቀሊል ይመስል፣ ምስ ከደ ግን ከቢድ እዩ። ኣዴና ቅድሚ 2 ዓመት፣ ቅድሚ 3 ዓመት ሓሊፋ ማለት እዩ፣ ከም ኩሉ ሰብ። እወ። ነባሪ ሰብ የለን። ናይ በዓል ኣቦይ ግን ጽባሕ ንግሆ ከምዚ ጌርኩም መጺኹም ግዜኹም ሰዊእኩም፣ ስለዚ ዝነበረ ዝሓለፈ ከብሉ ክትስንዱ፣ ኣነ ብዘይ ቀልዓለም ሓጎሰይ ወሰን የብልን። ክብል ትኽእል ማለት እዩ። ኩሎም ኣሕዋትካ ፍቕሪ ልዕሊ ኩሉ ፍቕሪ ኩሉ ክብል ኣሎ። ዘኮር ሓደ ሓውና እዩ። ናይ ቀደም ተጋዳላይ እዩ፣ ክሳብ ሕጂ ናብኡ እዩ ዘሎ። እወ። ብዘይ ቀልዓለም ኣነ ደስ ኢሉኒ እየ ሓወይ። ጽቡቕ ዳዊት። እሞ እስኻ ሕጂ ኣብ ደገ ኢኻ ዘለኻ፣ ነዛ ስድራ እዚኣ፣ ነዚ ሕብረተሰብ እዚ ክንደይ ዓመታት ኢኻ ተፈሊኻዮ ዘለኻ? ኣበይ ሃገር ኢኻ ኸ ዘለኻ? ካበይ ኮንካ ትድውለልና ኣለኻ? እስራኤል እየ ዘለኹ፣ እስራኤል፣ ኣብታ ቅድስቲ ሃገር እስራኤል፣ ጀሩሳሌም። እዋ። እስራኤል። እዋ፣ እዋ። ክንደይ ዓመት ጌርካ ኣለኻ ዳዊት ኣብኡ? 15 ዓመት ገይረ ኣለኹ፣ 16 ከይደ ኣለኹ። ኣዝዩ ፍሉይ ነገር እዩ። ካብ ስደት ተመሊስካ፣ ገጽ ኣቦኻ ክትስዕም፣ እዚ ኩሉ ሕብረተሰብ እዚ ምስ ኣሕዋትካን ክትተሓዋወስ ድማ ትምኒትና እዩ፣ ዳዊት። እሞ ምናልባት ነዊሕ እውን ከይንሕዘካ፣ ኣብ መወዳእታ ብእተመሓላልፎ መልእኽቲ ክንዛዝም። ናይዚ ምኽንያት በዓል ፈንቅል፣ ፈንቅል ባጤ ክትረአ እንከላ መሓዝ ኢና ነርና፣ ሻሂ ንሕና ባልዕ ሒዝና። ዘኮሩ ናብኡ ኣረኪበ ነይረ ሻሂ። ክንደያ ኮይኖም መፅኦም ኣብኡ ኣረኪበ ነይረ። በምብሓት ዝክራት ኮይኑ። ንሓውኻ ጆኬር ማለት እዩ። እቲ ሰዓት ኣቀራጭ ክትረአ እንከላ መሓዝ ነርና ንሕና፣ ኣብ መንጎ ባሕሪ መሓዝ እንደለቆ፣ እንደለቆ መሓዝ ነይሮም። እዋ። ኣብታ ናይ ደንበ ሓቢ ረኺብናዮ፣ ስምያ ኮይኖም መፅኦም ኣብኡ ካልኣይ ርእሱ። እዋ። ኣሽከርኒ ግን ትኸዱ እናኹም ኣምሓሪ እዮም ነይሮም፣ ትርባታት ብምሉእ ሓንቲ ገለ መለ። እዋ። ናይ ነስራ ዲፈራና ናይ ፎቅ ዘሪእናሎም ቴስዓ እያ ዝብለካ፣ ባጫ ክትብሎ ከላ ነይርና። መሓዚ ኣባጊዕ ሒዝና፣ ኣባጊዕ ፓፓል። ጉስነትካ ፈቲንካላ ኢኻ ዳዊት ማለት እዩ። ዕድመ ምሉእ ባሕሪ ክሪት፣ ክሪት ኢና ዳርጋ ዓቢና ዕድሜና ምሉእ። እወ፣ እወ። ኩሉ ስድራ እውን፣ ብለውሃት እውን ኣቦ ገዛ ምዃንካ፣ ለዋህ ምዃንካ ከዕልሉና ጸኒሖም እዮም። እሞ፣ ኣጠቓልል ከነብሎ እቲ ዕላል፣ ብምንታይ ኢኻ ቃላት ትዛዝመልና ሕጂ ዳዊት፣ ካብ እስራኤል ነዊሕ ከይንሕዘካ? በቃ፣ ኣነ ክዛዝሞ ነዚ ጉዳይ ኣርኪብኩም ኢኹም፣ ውዒልኩም ኢኹም፣ ግዜኹም ሰዊእኩም መጺኹም። እቲ ክዛዝሞ ንዮሃና ንብሙሉእ ህዝብን መንግስትን ኤርትራ፣ መሓውር ናይ መንግስቲ ኤርትራ ሚኒስትሪ ዜና ብምሉእኩም ቤት ጽሕፈት ፖሊስ ብምሉእኩም ኦርቶዶክስ ተዋህዶ ሃይማኖት ሃይማኖትና ብምሉእ ውፍቲ ብምሉእ እስላማይ ክርስትያናይ ኤርትራ ህዝቢ ኤርትራ ዮሃናንን ቀንዲ ቀንዲ ከዓኒ ኣባላት ክፍለ ሰራዊት 39 ሳልሳይ ብርጌድ ካልኣይ ቦጦሎኒ ብዝያዳ ዮሃና ብል ኣነ 39 እየ ነይረ። እወ። ናይ ብሓቂ ብዘይ ቀልዓለም ለይትን መዓልትን ምሳኹም ኢና ሃምናን ቀልብናን። እዚ ዘብል ዘሎ ኩሉ ዋላ እዛ ጎረቤትና ሃገር መፂኦም ትም ኢሎም ድሑራት ካብ ኣፍንጮም ኣርሒቖም ሓስቡ ዝገብርዎ ዘለዉ ነፍሲ ወከፍ ወላዲ ስደት ከብቅዕ ኣብዚ እዋን እዚ ዝሓሸ ኤርትራ እዩ። ብዘይ ቀልዓለም ነቲ መንቆ ኢልካ ዝመፅእ ካብ ዘድልየና ማይካ ሰቲኻ ካብ ሰላም ትሓድረላ ኮቦርታ ተኸዲንካ ትሓድረላ ካብዚኣ ትዓቢ ፀጋ የላ ይብሉ። እዋ ናይ ብሓቂ ናይ ብሓቂ ረዚን መልእኽቲ ኢኻ። ሚኒስትርታት ኩሎም ብዘይ ቀልዓለም ደኺምና ከይበሉ ካብ ሜዳ ኣትሒዞም ሃገር ኣረኪቦምና ክሳብ ሕጂ ሓይልታት ምክልኻል ኤርትራ ብዘይ ቀልዓለም ክትሪእዎ ከለኹም ኤርትራ ሎሚ ዓለም ብዓለማ ገለ ብሓዊ ገለ ብሰብ ዝሰርሖ ኣፅዋር ገለ ብማዕበል ትጠፍእ እያ ዘላ። ሃይማኖትና ዓቂብና ተኸባቢርና ክንነብር ነይሩ። ህዝቢ ኤርትራ ስደት ከብቅዕ ዓዲ ክንምለስ ጸሎት ግበሩልና። ስደት ኩሉ ግዜ ስደት ደብራን ዝገብረካ ብዘይ ቀልዓለም እየ ዝብለኩም ኣነ ብልቢ ሰብ ጸሎት ግበረልና ኣብታ ቅድስቲ ሃገርና ክንምለስ። ናይ ብሓቂ ናይ ብሓቂ ዳዊት ብስም ኩሎም ተኸታተልትና ኣዚና ኢና ነመስግነካ። ጽቡቕ ለበዋ ብምትሕልላፍ ኢኻ እውን ዛዚምካልና ዘለኻ። ኩሉ እዚ ቦታ እውን ሓየሎ ቦታ ታሪኽ፣ ቦታ ኩርዓት፣ ቦታ ምክብባርን ምንብባርን ምዃኑ እውን ተዓዚብና ኣለና ሎም መዓልቲ። ነመስግን። እስከ ዳዊት። በዓል ኪዳነ ዝሪኢኻዮም ኣይቢኣይ ጥራይ ንዓና ኣይኮነን። ሕጂ እንዳሞይ ኣሞይ ካብ ሰንበት ጸላም ጥራይ ኣሞይ ምስ ደቁ ሳልሳይ ርእሱ ኣብኡ ተሓሪዶም ስርዓት ደርጊ ኩሉ ዘርዚርናዮ እሱ። ስርዓት ሃይለ ስላሴ ዝኸውን ዘሎ ኪዳነ ዝኸዳነ ዘሎ ኣዋይ ወፂኡ ሸሒካዋ ውፃእ መሓሪ እዋ። እንዳ ሓወቦይ ዝስዋዕ ሓወቦይ ጌርናሉ ኣለና። እሱ ኣዕሊልና ኩሉ ዳዊት። ከምኡ ናይ ኩሉ ህዝቢ ዳርጋ ክበካ ኣለና ኣቦይ ሰብ ከዓ ሞት ዝሰርሕ እዩ ማለት እዩ። ኩሎም ኣለዉ በዓል ቤት ብፍላይ ካብቶም ቀንዲ እሙናት ምንጭታት ናይ ህዝባዊ ግንባር መሓውር ዝነበሩ እዮም ብሙሎም። እቲ ባህሊ ከም ትሪኦ ናይ ዓድና ባህሊ እውን እምብልታ ተዓምበለ ካብዚ ናይ ክስታይ ኮማንድ ሸር ዝብልዎ እዮም ብዘይ ቀልዓለም ዓዲ ወረጃ ዓዲ ኩሉ ህዝቢ ኤርትራ ከምኡ እዩ። ካብኡ ናብኡ ግን ኣብኦም ስለ ዝዓበና ህዝብና ተኻበቢሩ ዝነብር ብተመስገን ግፋይ ዝነብር ህዝቢ ብኡ ህዝቢ እየ ዝብል ኣነ ዝብለካ። ጽቡቕ ዳዊት፣ ጽቡቕ ሓበሬታ ሂብካና። ካብ ርሑቕ ማዕዶ ካብ ስደት ኮይንካ ካብ ሃገረ እስራኤል ምስ ህዝባኻ እውን ተሓዊስካ ታሪኻዊ መወሰኽታ ምስ ዝጽምብል እውን ሂብካና ነመስግን። ደጊምና ደጋጊምና ብስም ኩሎም ተኸታተልትና። የቐንየለይ፣ ሰላም በሎም። የቐንየለይ፣ ኣብ ስራሕኩም ኣሳልጦ ንሓወቱ ዕድመን ጥዕናን ሃብኩም። ሓሳብ ልብኹም ኣስምረልኩም። ሃገርና ኤርትራ ኩሉ ትበግርና ሓይፅርቲ መንፈስ ቅዱስ ዝበለና እግዚኣብሔር ኣምላኽ ሰላሙ ላኸልና። ብዘይ ቀልዓለም ርሑስ ዘበን ገረና ዓመት 2025 ዓመተ ሰላም ዓመተ ራህዋ ዓመተ ተቆቋፍ ዝበለና የና ሓወይ ብዘይ ቀልዓለም ንኩልኩም መሳርሕትኻ ንሓኻ ደጊመ ደጋጊመ ልባዊ መስገና ተብጻሕኩም ብውላድኩም ርኸብዎ። ሕራይ ዳዊት ኣስመሮም ኣርኣያ፣ ንሕና እውን ደጊምና ብስም ኩሎም ተኸታተልትና ነመስግነካ። ካብ ሃገረ እስራኤል ብዙሕ ኢና ነመስግን፣ ይቐንየልና። እንኳዕ ድማ ጽምብል መበል 100 ዓመት ኣቦኻ ኣቦ ኣስመሮም ክትርእን ክትሰምዕን ኣብቅዓካ፣ ይቐንየልና። ኣሜን፣ ኣሜን። ባይ። ኣቤ ኣስመሮ እውን የንጨብጭቡ ኣለዉ፣ እንኳዕ ሓጎሰና። ሰምዑኻ ጸኒሖም ኣሜን ኣሜን ይብሉ ኣለዉ። ዝኸበርኩም ተኸታተልትና፣ ሕጂ ድማ ብምኽንያት ጽምብል መበል 100 ዓመት ኣቦና ኣቶ ኣስመሮም ኣርኣያ ናይ ቶርታ ስነ ስርዓት ከነካይድ ኢና። እዚ ናይ ቶርታ ስነ ስርዓት እዚ ብዚ ሕብረተሰብ እዚ ጥራሕ ዝተዓጀበ ዘይኮነ፣ እንተላይ በቲ ናይ ቀደም ያታዊ ዝኾነ መሳርሒ ሙዚቃ እምቡልታ እውን ተዓጂቡ፣ ክሳብ ሕጂ እንዳሃሰሰ ዝኸይድ ዘሎ መሳርሒ ሙዚቃ። እቶም ንዕኦም ነዘን ዝወቕዑ ኣቦታት እውን እናጠፍኡ እዮም ዝኸዱ። ኣብዚ ግን ድልዱላት ኣቦታት ንዕኡ እውን ዘጻወቱ እምቡልታ ኢና ረኺብና ዘለና። ጽቡቕ ያታውን ዘመናውን ታሪኻውን ከምኡ ድማ ናይ ዕድመ ጸገብ ኣቦና ኣቦይ ኣስመሮም ነካይዶ ዘለና ስነ ስርዓት እዩ እሞ፣ ሕጂ ብቐጥታ ተኸታተልትና ናይ ብምኽንያት ጽምብል መበል 100 ዓመት ኣቦና ኣቦይ ኣስመሮም ቶርታ ክንቆርስ ኢና። ዕልልታን ጨብጠባን ድማ ኣብ ገዛ ዘለኹም ኣሰንዩልና። ሕራይ፣ ዓንተወይ ገሊጽናዮ ነይርና፣ ኣስመሮም ኣርኣያ ተስፋጽዮን፣ ኣቦ ሸሞንተ ውሉድ እዩ። ሓንቲ ብሞት ተፈሊሃና። እዞም ሸሞንተ ውሉድ ኣቦይ ኣስመሮም ኣርኣያ፣ ልክዕ እዩ፣ ደቁን ደቂ ደቁን መበል 59 ትንፋስ በጺሑ ኣሎ። 59 ፋሚሊ እዚኦም ትሪእዎም ዘለኹም፣ በዓል ዓቢ ጸጋ፣ 59 ትንፋስ ከኣ በጺሕና ኣለና። ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ታሪኻዊ ቦታ ዓዲ ሓየሎ መጺና ሎሚ ከነካይዶ ዝጸናሕና ትሕዝቶ ሕጂ በዚና ክንዛዝም። ሎሚ ኣብዚ ቦታ እዚ መጺና ንሓፈሻዊ ታሪኻዊ ኣበርክቶ ናይዚ ህዝቢ፣ ያታዊ ንጥፈታትን ኩሉ መዳይ ሓፈሻዊ ናይ ምክብባርን ናይ ምንብባርን ባህልን፣ ከምኡ ድማ ብዓቢኡ ጽምብል ዝኽሪ ዓመት ኣቦና ኣቦይ ኣስመሮም ኣርኣያ ኣተኲርና፣ መበል 100 ዓመት ጽምብል ዝኽሪ ዓመቶም እዩ ውዒሉ። ብኩሉ እዚ ከባቢታት ኣብዚ ዓዲ ዘለውን ኣብዚ ኣዳራሽ እዚ ብሆጭ ዝበለ ኣገባብን ሃዋህውን ተኣኻኺቡ እዩ ነዚ ስነ ስርዓት እዚ ከድምቖ ውዒሉ። ደጊምና ደጋጊምና ድማ ንኩሉ ስድራ ቤት ኣቶ ኣስመሮም ኣርኣያን ንኩሉ ተቐማጢ ዓዲ ሓየሎን ደጊምና ደጋጊምና ብስም ኩልኻትኩም ተኸታተልቲ ኤሪትሪያን ሜድያ ኔትወርክ ነመስግን። ምሳኻትኩም ዝጸናሕና ድማ ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ምስ ሰኣልቲ እዚ መደብ ድማ ሚካኤለ ኪዳንን ከምኡ ድማ ሳሙኤል ግርማይ ወዲ ግርማይን ብምዃንና ክሳብ ኣብ ካልእ እዋን ብተመሳሳሊ ትሕዝቶ እንራኸብ ሰላም ንብል። ንኣቦና ኣቶ ኣስመሮም ኣርኣያ ድማ ኣምላኽ ተወሳኺ ዕድመ ለቂቡ ሕጂ እውን ከሳልዮም ሓጎስ ኩሉ እዚ ኣካል ሕብረተሰብ ክኾኑን ንምነ። የቐንየልና። ደጊምና ደጋጊምና ተኸታተልቲ ኤሪትሪያን ሜድያ ኔትወርክ እውን ኣብዚ ዝጸንሐ ትሕዝቶ ኣተኲርኩም ከምቲ ወትሩ ትገብሮ ላይክ፣ ሼር፣ ሳብስክራይብ ምባል ኣይትረስዑ። ንዓና እውን ተሃናጺ ኣበርክቶኹምን ሕቶታትኩም፣ ርእይቶታትኩምን ስለ ዝጠቕመና፣ ሕጂ እውን ከምቲ ኩሉ ግዜ ልማድኩም ትገብርዎ ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ደጊምና ደጋጊምና ነመስግን። ክሳብ ኣብ ካልእ እዋን ንራኸብ። ሰላም።